ቤት ተጣሒሱ፣ ሓዳረይ ተረሚሱ፣ ወግዒ እንዳባ በሪሱ፣ ባይቶ ዓዲ ፈሪሱ፣ መሬተይ፣ መሬተይ ተወሪሱ። ቆጢጠ ዝሓርሰላ፣ ዘሪኤ ዘብቁለላ፣ ኣኺደ ዝሓፍሰላ፣ ጎረሮይ ዘጥልለላ፣ መሬተይ ዓንዲ ሕቖይ ትንፋሰይ። ሰላም ሰላም ክቡራት ተኸታተልቲ ስኒት፣ ኣብ ስኒት ሚድያ ኢና ዘለና። መኣዲ ዘተ ስኒት መንእሰያት ንምሕያል ኣብ ዝብል መደብ ኢና ዘለና ሎማዓንቲ ማለት እዩ። ከም መወሃሃዲት ኮይነ ዘቕርበልኩም ገነት ብርሃነ እየ። ቴክኒሻን ብድሕሪት ኮይኑ ዝተሓባበረና ዓብድሰላም ኢብራሂም። ናይ ሎማዓንቲ ጋይሽና ፕሮፌሰር ኪዳነ መንግስተኣብ ከምኡ እውን ምስ ኣቶ ሰንጋል ወልደትንሳኤ ኮይኖም ዘተ ከቕርቡልና እዮም ሎማዓንቲ። ፕሮፌሰር ኪዳነ መንግስተኣብ ብተደጋጋሚ ኣብ ስኒት ሚድያ መፂኦም ፅቡቅ ትምህርቲ ዝህቡ እዮም ማለት እዩ። ኩሉ ሻዕ በዚ ኣጋጣሚ ንፕሮፌሰር ኪዳነ ከነመስግኖም ንደሊ። ዕድሜና ዕድመ ስኒት ኣኽቢሮም ቀፃሊ ንመንእሰያት ኣሕዋቶምን ደቆምን ክምህር ምምፅኡ ብዚኣ ብጣዕሚ ከነመስግኖ ንደሊ ማለት እዩ። ቅድሚ ናብ ሌላ ወይ ከዓ ምቕራበይ ግን ወርሒ 2 ዕለት 10 ኩሉ ሻዕ ብናይ ፈንቅል ታሪክ ዝዝከር እዩ። ባፅዕ ዝተሓረረትሉ ግዜ 30 ዓመት ኣቑፂሩ ኣሎ ኣብዚ ግዜ እዚ ማለት እዩ። ኣብ ወርሒ 2 90 ዝተኸፈለ ዋጋ ኩልና ንፈልጦ ኢና። ዳርጋ ናይ ቀረባ ዝኽሪ እዩ ንመብዛሕትና። ኣብ 1977 እውን ንምትሓዝ ንባፅዕ ተፈቲኑ ኣብ ጨው ሰሊና ዝተረፉ፣ ሰጢሞም ዝተረፉ ስዋኣትና፣ ተጋደልትና፣ ሓርበኛታትና ብታሪክ ዝዝከር እዩ ኩሉ ሻዕ ማለት እዩ። ቀፃሊ ከም ንሪኦ ግን ስርዓት ኢሳያስ ነዚ ታሪክ እዚ ከመይ ገይሩ ከም ዝቀብሮ፣ ከመይ ገይሩ ከም ዝድምስሶ እዩ ዝሓስብ። ኩሉ ሻዕ ከዓ ከምኡ እዩ ዘተግብር ማለት እዩ። ታሪክ ተጋደልቲ፣ ታሪክ ገድሊ ብምልኡ ክጠፍእ ኣለዎ ኢሉ እዩ ዝሰርሓሉ። ኣብዚ ግዜ እዚ ከዓ ቁሩብ ክንሪኦ ከለና ሕጂ ኣጋጣሚ ብመዓልቲ ፈንቅል ኢንተርቪው ክገብሩ ዝረኣኹ ዳርጋ ክልተ ደቂ ስዋኣት ኣብ ፈንቅል ዝተሰውኡ ኣቦታቶም ይርኢ ነይረ። እቲ ሓደ እንታይ ክብል እየ ሰሚዐዮ፣ ነዛ መዓልቲ ስዋኣት ሲ ብ20 ናቕፋ ምሸጥክዋ ክብል እየ ሰሚዐዮ። ብጣዕሚ ካብቲ ዘሕዘነኒ እዩ ከዓ ማለት እዩ። እቲ ሓደ ከዓኒ ታሪክ ኣቦኡ ሓያል ምዃኑ፣ ጅግና ምዃኑ፣ ሽፍታ ከም ዘይኮነ፣ ንመሬቱ ሓራ ከውፅእ ከም ዝተሰውአ ኣቦኡ እዩ ዝገልፅ ነይሩ። እቶም ሸፋቱ ዝበሃሉ ወይ ከዓ እቶም ዘደናግሩ ዝነበሩ ወይ ከዓ ነቲ ዝጨውዮሞ ዘለዉ ነዚ ታሪክ ህዝቢ ኤርትራን ብጣዕሚ ውሑዳት እዮም። እቲ ተጋዳላይ ዝበሃል ግን ብምሉኡ ንመሬቱ ሓራ ከውፅእ፣ ንህዝቡ ነፃ ከውፅእ ዝተጋደለ ምዃኑ ይገልፅ ነይሩ ማለት እዩ። ኣቦኻ ንሓንቲ ደቂቕ እንተትረኽቦስ እንታይ ምገበርካ ወይ ከዓ እንታይ ምደለኻ ተባሂሉ ተሓቲቱ። ብጣዕሚ ካብቲ ዝኾርዓሉ ኣጋጣሚ ኣብ ሲያትል ዝቕመጥ ዓወት ገብረሃንስ እዩ ወይ ከዓ ዓወት መሓሪ። ብጣዕሚ እየ ዝሕበን ብኡ። እንታይ ኢሉ፣ ናይ ፋሚሊ ስእልስ የብልናን፣ ሓንቲ ደቂቕ እንተዝረኽቦ ነታ ናይ ፋሚሊ ስእሊ ምወሰድና ነይርና ኢሉ እዩ ገሊፅዋ ማለት እዩ። እታ ዝነኣሰት ትመስል ስእሊ ምውሳድ ንዕኡ ግን ማዕረ ክንደይ ታሪክ ከም ዘለዋ፣ ማዕረ ክንደይ ጎዲላቶ ከም ዘላ ኣብ ህይወቱ ትገልፅ እያ ማለት እዩ። ሕጂ ብጣዕሚ ሕማቕ ተሰሚዑኒ፣ በቲ ሓደ ወገን ከዓ ተሓቢነ። ምክንያቱ ታሪክ ኣቦኡ ታሪክ ምዃኑ እዩ ዝገልፅ ነይሩ። ስለዚ ታሪክ ኣቦታትና ባዕልና ኢና ክነኽብሮ ዘለና። ዋላ እኳ ኢሳያስ ንዕኡ ክደፍን ኢሉ 10 ሻዕ እንተሸቀጠሉ ብደቂ ስዋኣት፣ ንደቂ ስዋኣት ከምዚ ነዋፅእ ኣለና፣ ንደቂ ስዋኣት ከምዚ ንገብር እንተበለ፣ ንሱ ኣየኽበሮን ማለት ንሕና ከዓ ክነኽብሮ የብልናን ማለት ኣይኮነን። እሞ ባዕልና ኢና ነኽብሮ ታሪክ ኣቦታትና፣ ታሪክ ተጋደልትና ከነኽብሮን ይግባኣና። ታሪክ ስዋኣት ብ20 ናቕፋ እየ ዝሸጣ ክትብል ከለኻ ንዓወት እንታይ ከም ትስምዖ ክንፈልጥ ኣለና። ደላይ ፍትሒ እዩ፣ መቃልስትና እዩ። ነቲ ስእሊ ከማን ናይ ፋሚሊ ክረክብ ዘይከኣለ እንታይ እያ ክትስምዖ ንዕኡ? ኣቦኡ ብ20 ቅርሺ ክሽየጥ ከሎ ሲ ንኩልና ዜርና ክንሓስቦ ዝግባኣና እዩ። እሞ ታሪክ ኣቦታትና ህያዊ፣ ታሪክና ታሪክ ህዝቢ ኤርትራ እዩ እምበር ታሪክ ህግደፍ ኣይኮነን። ታሪክ ስዋኣትና ከነኽብር ይግበኣና ኢለ በዚኣ ቁሩብ ትንክፍ ኣቢለ እያ ክሓልፍ ንመዓልቲ ፈንቅል ይፈቱ። ዓወት መሓሪ ከዓ በዚ ኣጋጣሚ ኣነ ብጣዕሚ እየ ዝሕበን ብኣኻ። ወዲ ስዉእ ኢኻ፣ ሳላ ኣቦኻ ሃገርናን ነፃ ወፂኣ። ሕጂ ከዓ ከመይ ጌርና ካብ ህግደፍ ነፃ ከም ነውፃ ክንቃለሰሉን ክንሰርሓሉን እዩ ዝግበኣና ክብለካ ይደሊ። ቴንክ ዩ። እሞ ናብ መደብና ክንቅፅል፣ ናይ ሎማዓንቲ ኣርእስትና ሕግን ስርዓተ መሬት ዓደቦ ኤርትራን እያ ትብል። ፕሮፌሰር ኪዳነ ቀፃሊ ናብ ዝመፁ እዮም፣ ብዙሕ ሌላ እኳ ዘድሊ ኣይመስለንን። ሰላም ክትብል ግን ዕድል ክህበካ ይፈቱ። ኣይ፣ ስኒት ኣብዚ ትገብርዎ ዘለኹም ብጣዕሚ ጠቃሚ ዝኾነ ኣስተምህሮ፣ ደጋጊምኩም ስለ ዝዓደምኩምኒ ብዙሕ ከመስግነኩም ይደሊ። ብዝተረፈ ዝትገብርዎ ዘለኹም ኣስተምህሮታት ብጣዕሚ ጠቃሚ ስለ ዝኾነ ክትቅፅልዎ ከም ትቕፅልዎ ድማ ይተኣማመን እየ። ስለዚ ሓድሽ ዝብሎ ነገር የብለይን፣ ግን ዝዓደምኩምኒ ብጣዕሚ የመስግን። ቴንክ ዩ፣ ቀኒልና። ሰንጋል ሰላም ትብል ተደሊኻ? እወ፣ ምስ ሰላምታ ከዓ ኣላትኒ። ሰላም እሞ ቅድም ንኩልኩም። በዛ ናይ ሎሚ ናይ ፈንቅል መዓልቲ ክትገልፅዮ ዝፀናሕኺ፣ መናእሰይ ሓወይ መሓሪ ወልደትንሳኤ ይበሃል። ካብ ኣዲስ ኣበባ ዩኒቨርሲቲ ናይ ኢንጂነሪንግ ኮሌጅ ተምሃራይ እዩ ነይሩ። ትምህርቱ ገዲፉ ንሜዳ ከይዱ ኣብታ ናይ ባፅዕ እዩ ተሰዊኡ፣ እታ ናይ ሳሊና። ስለዚ እዛ መዓልቲ እዚኣ ሲ ነቲ ዝፈትዎ ንእሽተይ ሓወይ መሓሪ ወልደትንሳኤ ተዘኻኽረኒ ዕለት ስለ ዝኾነት እውን ፍሉይነት ኣለዋ እሞ፣ በዚ ኣጋጣሚ እዚ ስለ ዘለዓልክያ ክዝክራ ደልየ። ድሓን ናብ ጉዳይና ክንኣቱ። ሓረ ክንኣቱ ኢና። ኣጋጣሚ ግን እዛ መሓሪ ሓወይ ዝበልካያስ ትማሊ ሰሚዐ ብዛዕባኡ ስዉእ ሓውኻ ከም ዘለካ ማለት እዩ። እንዳ መምህር ምስግና ምናልባት ጎረቤትኩም፣ እንዳ መምህር ባህታ ጎረቤትኩም እዮም ዝኾኑ ዘለዉ። ጎረቤትና እዮም። ኦኬ፣ ኣጋጣሚ እዛ ታሪክ ይነግረኒ ነይሩ ስዉእ ሓውኻ ከም ዘለካ እሞ ንኩሎም ስዉኣትና ዘለኣለማዊ ዝኽሪ ኢልና ንሓልፎ ንደሊ ማለት እዩ። ኦኬ። ካብ ዩኒቨርሲቲ ገዲፎም ዝኸዱ ሲ ንህዝቢ ክስውኡ ኢሎም ከይዶም ሸፋቱ ክትብሎም እዩ። እንታይ ዓይነት መረዳእታ ከም ዘለዎም እዩ ዝገርመካ እሞ፣ ስለዚ ብዙሕ ኣይንጨነቕ፣ ከምኡ ኢሎም ኢልና ሲ ብዙሕ ኣይንጨነቕ። እቶም ተጋዳላይ ንምንታይ እንታይ ክገብር ከም ዝኸደስ ዳርጋ ንፁር ይመስለኒ። ስለዚ ውሑዳት እዮም ከምኡ ዝብሉ እሞ ብዙሕ እንተዘየስተብሃልናሉ ይሓይሽ ኮይኑ ይስምዓኒ። ኣትሊስት ቁሩብ ናብቲ ልቦም ትምልስ ተበሉ ኢልና ኢና እምበር፣ እወ፣ ብጣዕሚ ውሑዳት እዮም። ቴንክ ዩ። እሞ ናብ ኣርእስትና ክንኣቱ፣ ኣይ ቲንክ ብኣኻ ክጅምር እየ ሰንጋል። ኣገዳስነት መሬት ብንፁር ክርድኣና ምእንቲ፣ ምትእስሳር መሬት ምስ ፖለቲካ፣ ማሕበራውን ቁጠባውን ግስጋሴ ሓንቲ ሃገር ብኸመይ ይግለጽ ትብል፣ በዚኣ ብኣኻ ክንጅምር እስከ። ዋው፣ ኣገዳሲት ሕቶ እያ። ተመሊስካ ሓቲትካኒ ከይትብለኒ እምበር፣ ብዘይ መሬት እኮ ክንነብር ኣይንኽእልን ኢና። ንሰብ ክፈጥሮ ከሎ ፈጣሪስ ኣብ መሬት እዩ ኣንቢርዎ። ስለዚ ንመሬት ክንዲና ዝብል ዋጋ ከፊልና። ስለዚ መሬት የላንሲ ህይወት የለን፣ ምንባር ኣይከኣልን እዩ ኢለ ክገልፃ እውን ዳርጋ ምደፈርኩ መስለኒ። ፕሮፌሰር ይሕግዘኒ እምበር፣ እቲ ወዲ ሰብ ንማሕበረ ቁጠባዊ ህይወቱ ክልውጥ፣ ከመሓድር ኩሉ ማዕሪሩ ክበልዕ እንተ ደኣ ኮይኑ መሬት ክህሉ ኣሎ። ዋላ እታ መሬት ንብላ ዘለና፣ ዋላ እቲ ቀደም ስልጣነ ከይመፀ ከሎ፣ ኣብ ሃድን ብሃድን ገይሮም ዝነብሩ እንተ ደኣ ኮይኖም ሲ፣ እታ መሬት ምስ ሃለወ፣ ጫካ ምስ ሃለወ፣ እንስሳ ምስ ሃለወ እዮም ከይዶም ኣብኡ ማዕሪሮም ይምገቡ ነይሮም። ስልጣኔታት እንዳማዕበለ ኣብ ዝመፀሉ ሰዓት ከዓኒ መነባብሮ ናይ ወዲ ሰብ ምስ መሬት ተኣሳሰረ እዩ። ምክንያቱ ዝሓለፈ ግዜ ፕሮፌሰር ምሂሩና ነይሩ፣ ሎሚ ደጊሙ ከዘኻኽረና ይኽእል እዩ። ሃብቲ ማለት ከማን፣ ካፒታል ማለት ከማን፣ መሬት፣ ማይ፣ ወዲ ሰብ ሰለስቲአን ምስ ተሓወሳ ጥራሕ ኢኻ ሃብቲ ከተኻዕብት ትኽእል። ስለዚ ምጣነ ሃብቲ ዝበሃል ክፍልፍል ዝኽእል፣ ክምዕብል ዝኽእል፣ ጸጋታት ክህልዉ ዝኽእሉ እዚኦም ባህርያዊ ጸጋታት እዚኣቶም እዮም። ስለዚ መነባብሮና ከነመሓይሽ ንደሊ እንተ ደኣ ኮይንና ህይወትና ብዙሕ ምስ መሬት ምስ ማይ ዝተኣሳሰረ እዩ። ስለዚ ኣገዳስነቱ ሲ ብጣዕሚ ዓብዪ እዩ። ኣብ ከም ሃገር ከም ህዝቢ ኣብዚ ምዕቡል ሰዓት ኣብ ዘለናሉ ሰዓት ሕጂ ኣብዚ እዋን እዚ ኩለን ሃገራት ብዛዕባ ሃገራዊ መደብ ክሕንፅፃ ከለዋ፣ ናይ ልምዓት መደብ ክሕንፅፃ ከለዋ ኣብ ክልተ እየን ዝመቕልኦ። ምምዕባል ሓይሊ ሰብ ይብሎ፣ ሂማን ካፒታል ዲቨሎፕመንት፣ ቁጠባ ከዓ ምምዕባል። ስለዚ ክንምዕብል መነባብሮና ከነመሓይሽ ንብል እንተ ደኣ ኮይና ሓደ ፃዕሪ፣ ጉልበት ነፍስስ ኣብ ዓቕሚ ሰብ፣ ነቲ ዓቕሚ ሰብ ንምምዕባሉ። ምክንያቱ ዓቕሚ ምስ ማዕበለ ጥራሕ እዩ ነቲ ባህርያዊ ተፈጥሮ ንብሎ ዘለና ንመሬት ንማይ ንገለ ናብ ሃብቲ፣ ናብ ክሽረፍ ዝኽእል ሃብቲ ክልውጥ ዝኽእል ዝተማህረ፣ ዝማዕበለ፣ ዝፈለጠ ፍልጠት እዩ ንዕኡ ናብ ሃብቲ ክልውጦ ዝኽእል። እሞ ምምዕባል ዓቕሚ ሰብ ንብል፣ በዚ ካልእ ከዓ ምምዕባል ቁጠባ ሃገር ንብል። ስለዚ ምምዕባል ቁጠባ ሃገር መሬት ከይሓዝካ ዋላ ሓንቲ ክትገብር ኣይትኽእልን ኢኻ። ምክንያቱ ሕርሻ እንተ ደኣ ኢልና ንኣብነት ኣብ ኤርትራ እንተ ደኣ ከይድና ሕጂ 85 ሚእታዊት ክሳዕ 80፣ 85 ሚእታዊት ካብ ህዝብና ኣብ ገጠር ዝነብር፣ ብማሕረስን መጓስን ዝነብር ህዝቢ እዩ ዘለና። ስለዚ ንዕኡ እሞ ሕድግዮ እታ መሬት እቲ 85 ኣብ ገጠር ዘሎ ህዝብና ሓረስታይን ኣብ መጓስን እዩ ዝነብር እንተ ደኣ ኢልና ብዘይ መሬት እንታይ ምኾነ? ክረኣየኪ ዶ ይኽእል? ምፀልመተቶ። ስለዚ ሰሪሑ ነታ መሬት ፅዒሩ ኣብ መሬት ዘሪኡ ሓፊሱ ንገዛ ኣምፂኡ ናይ ዓመት ቀለቡ ንክገብር እታ መሬት ተድልዮ። ስለዚ መሬት ብጣዕሚ ኣገዳሲት እያ። ነዞም 80 ክሳዕ 85 ናይ ህዝብና ንብሎም ዘለና ብዘይ መሬት ክነብሩ ይክእሉን እዮም። ዓመት ክነብሩ እንተ ደኣ ኮይኖም እታ መሬት እያ ተድልዮም። እታ መሬት ማይ ገለመለ ንብሎ ዘለና ያው መሬት ምስ ሓዝካ ማይ ኣሎ፣ ምስኡ ተኣሳሰር እዩ ኩሉ። ስለዚ በዚ ኢና ንገልፆ። ስለዚ ክሳዕ ክንደይ ኣገዳስነት ኣለዎ ኣብ ቁጠባ እንዲሕ ኢልክኒ፣ ነቲ ሓረስታይ ህዝብና ብዛዕባ መሬት እንተ ደኣ ነጊርካ ብዘይ መሬት እሞ እንታይ ክኸውን ደሊኻ እዩ ዝብለካ። ክሳዕ ክንደይ ኣገዳስነት ኣለዋ እታ መሬት ተልካ፣ እዋ ብዘይ መሬት ደኣ እሞ ክነብር ዶ ምኽኣልና? ሓሪሰ፣ መጓሰ ገይረ፣ ንስድራ ቤተይ እኮ ክቐልብ ዝኸኣልኩ እኮ ሳላ እዛ መሬት እዚኣ እዩ ምበለና ነይሩ። ኣብቲ ማሕበራዊ ህይወት ናትና እንተ ደኣ ርኢኽዮ ከም ሕብረተሰብ ንሕና ማሕበራዊ ትካላት፣ ህዝባዊ ትካላት ኣለዋና። ቤተክርስትያን የድልየና፣ ናይ ሓባር ንብሎ፣ ናይ ሓባር the common goods ንብሎም ኣለውና። ቤተክርስትያን ጌርና ኩልና ብእምነት ክንከይድ ተኣሳሲርና ክስታይ ክንገብር እንተ ደኣ ኮይና፣ እታ ህዝባዊ ትካል ኣብታ መሬት ኢና ንገብራ። ባይቶ ዓደቦ እንተ ደኣ ኢልና ክንዝቲ እንተ ደኣ ኮይና፣ መዛተይት ቦታ ዳዕሮ በልያ ንዓ ትመስል ገለ ነገር ኣብ መሬት እያ ዘላ። እታ መሬት እያ ተኣኪቡ ከም ሕብረተሰብ፣ እቲ ሕብረተሰብ ብዛዕባ መጻኢ ህይወቱ እንታይ ክገብር ኣለዎ፣ እንታይ ክገብር የብሉን ሓቢሩ ዝዝተየሉ ኣብ መሬት እዩ። ኣብታ መሬት ኮፍ ኢሉ። ስለዚ እታ መሬት እቲኣ ንዕኡ ነቲ ማሕበራዊ ህይወቱ ብጣዕሚ ኣገዳሲት እያ። ስለዚ ከምኡ ኢልና እንድሕር ደኣ ቀፂልናዮ ሲ፣ መሬትን ቁጠባን፣ እንደገና ዋላ ቀደም፣ ምናልባሽ ፕሮፌሰር ዝያዳ ፅቡቅ ገይሩ ክገልፃ ይኽእል እዩ። ብዙሕ ግዜ ስድራይ ኣብ ገጠር እየ ነይረ እንዲ ዝብል፣ ከመይ ገይሮም ኣምሂሮምካ ፕሮፌሰር? ንፕሮፌሰር ንክትበፅሕ ብዓንተወይ ዝበልናያ እኳ እታ ምምዕባል ዓቕሚ ሰብ ዝበልናያ ካብ መሬት እያ። እታ መሬት እያ። ኣቦኡ ንፕሮፌሰር ባዕሉ እንተገለፃ ይሓይሽ ወይ ከም በዓል ፕሮፌሰር ዝኣመሰሉ ኣብታ መሬት ሰሪሖም፣ ደኺሞም፣ ፅዒሮም፣ ርሂፆም፣ ካብተን ንቀለብ ዝመፃ ከዓ ኣትሪፎም ንወዶም ኣምሂሮም ናብዚ ደረጃ እዚ የብፅሑ። ስለዚ ነታ ምምዕባል ዓቕሚ ሰብ ንብላ ዘለና ሃገርና ክትምዕብል እንተ ደኣ ኮይና እቲ ዝበለፀ ፀጋ ምስ ወዲ ሰብ ዘሎ እዩ። ምምዕባል ዓቕሚ ሰብ እዩ። ስለዚ ንዕኡ እውን እታ መሬት ኣበርክቶ ኣለዋ። ምክንያቱ ኣቦኡ ሓሪሶም፣ ፅዒሮም፣ ጎልጊሎም፣ ደኺሞም ካብኡ ዘምፅዎ ንወዶም ኣምሂሮም ናብዚ ደረጃ ዘብፅሕዎ ክኢሎም። ስለዚ ሲ እንታይ እሞ ምስ መሬት ኣተኣሳሲርካ ዘይትገልፆ ነገር የለን። ምናልባሽ ንሕና ኣብ ኤሪትራ ዘለና ምስ ናብ ሓደ ልኡል ኣምላኽ ንኣምን፣ እዚ ናይ ኣብርሃም ዝበሃል ሃይማኖት ንኽተል ክርስትያንን ኣስላምን ኢና። ኣብ ገሊኡ ሃገራት ግን ነቲ ተፈጥሮ እውን ዘምልኹ ኣለዉ እንድዮም። ስለዚ ምስኡ እንድሕር ወሲኽናዮ ከዓኒ ኣብቲ ማሕበራዊ ህይወት ንዕኦም እውን ካልእ ዓቢ ትርጉም ኣለዎ። ምናልባሽ ንላም ከም ኣምልኾት ዝርእይዋ ኣለዉ። ምክንያቱ ላም እንተዘይትህሉሲ ደቅና ጸባ ሰትዮም ኣይምዓበዩን፣ ንሕና ከምዚ ኮይንና ኣይምኾንናን ኢሎም ንዓኣ እውን ከምልኽዋ ይኽእሉ። እሳ ግን ክትህሉ ዝኸኣለት እቲ መሬት ዝበሃል ስለ ዘሎ እዩ። ማይ ክትሰቲ ክኢላ ካብቲ መሬት፣ ሳዕሪ ክትረክብ ክኢላ ካብቲ መሬት። ስለዚ ሲ ኣብቲ ህይወትና ተነጻጺሉ ክረአ ዘይክእል እዩ ምስ ህይወትና። ህይወትና ብምሉኡ ምስ መሬት ዝተተሓሓዘ እዩ። ስለዚ ኣብቲ ቁጠባ እንተ ደኣ ኢልናዮ ኩሉ ቁጠባ፣ ንኣብነት በዚ ናይ ሎሚ ኣዘራርባ ንፕሮፌሰር እንድሕር ሓቲትክዮ፣ ቁጠባ ናይ ሓንቲ ሃገር ክምዕብል ሲ እንታይ የድሊ እንተ ደኣ ኢልክዮ፣ ሓደ እንታይ ክብለኪ፣ እታ ቀዳመይቲ ካብተን ሰለስተ ዝበሃላ ዘለዋ ሽቕለት ክብለኪ። ሽቕለት እንተ ደኣ ዘይፈጢርካ ሃገራዊ እቶት ክዓቢ ይክእል እዩ። ሽቕለት ከ፣ መሬት ከ ሽቕለት ትፈጥር ዶ? ዓንተይ እኮ ዝበልናዮ እኮ 85 ካብ ህዝብና ሸቃላይ እዩ። እንታይ እዩ? ሓረስታይ እዩ እንተ ደኣ ኢልካ ይሽቅል ኣሎ። ስለ ዝሸቀለ እኳ እዩ ከኣ እቶት ክረክብ ዝኸኣለ። ንሱ ምስታ መሬቱ፣ ነታ መሬቱ እንተ ደኣ ኣማዕቢልዋ ከኣ፣ ነታ መሬቱ እንተ ደኣ ኣማዕቢልዋ ዝበለጸ እቶት ከኣ ይረክብ። ገነት፣ ማሕረስ ትፈልጥያ ዲኺ? ማሕረስ እኮ ክንድቲ ዝሃብካያ ጥራሕ እያ ትበካ። ክልተ ግዜ እንድሕር ሓሪስካ፣ ሰለስተ ግዜ ዝሓረሳን በበይና እያ ትብሎ። ሓንቲ ዓይነት ኣብ ሓንቲ ከባቢ ዘለዋ፣ ዋላ ጎደቦ ኮይነን፣ ዶብ ኮይነን ኣብ ሓደ ዝቕመጣ፣ እቲ ሓደ ሓንሳእ ጥራሕ እንተሓሪስዋ፣ እቲ ሓደ ሰለስተ ግዜ ኣብ ዓመት ገለባቢጡ ሓሪሱ ኣቢሉ እንተ ደኣ ጸኒሕዋ፣ ክንድቲ ዝደኸምካላ እያ ትበካ። ስለዚ እቲ ሓንሳእ ነታ መሬት ዝገለባበጣ ሓንቲ ኩንታል ተረኺቡ፣ እቲ ሰለስተ ዝገለባበጣ ግን ሰለስተ ኩንታል፣ ሰለስተ ዕጽፊ ናታ እዩ ዝረክብ። ምናልባሽ እውን ካብኡ ንላዕሊ ክኸውን ይኽእል። ስለዚ መነባብሮና ምስ መሬት እዩ። መሬት እያ ከዓኒ። ስለዚ ንመሬት ሕጂ እንታይ ኢና ንብል ዘለና? ኣገዳስነት ናይ መሬት ክንብል ከለና፣ መሬት ከ ንባዕሉ ከመይ ጌርካ ተመሓድሮ እንድዩ ዝመጽእ ዘሎ። ምምሕዳር መሬት ከዓ ብጣዕሚ ኣገዳሲ እዩ። ምክንያቱ ሃብቲ ኣብኡ እዩ ዝርከብ እንተ ደኣ ኢልና ኣብ መሬት፣ መሬትና ከነማዕብሎ እንተ ደኣ ኮይና ፍግረ መሬት ከዓ ክውሕድ ክኽእል ኣለዎ። ኣብ ኤሪትራ ገነት ካብ ሓንቲ ሄክታር ክንደይ ዝኣክል ፍግረ መሬት ዓመት ዓመት ብማይ ተሓፂቡ እቲ ምሩፅ ሓመድ ንዘርኢ ክኾነና ዝኽእል ተባሕጒጉ ይኸይድ ኣሎ እንተ ደኣ ኢልኪ፣ ኣብ ሚኒስትሪ ንግድን ኢንዱስትሪን ከለና ካብቲ ዘፅናዕናዮ ካብ 450 ኩንታል ክሳዕ 750 ኩንታል ኣብ ዓመት ብኣቨሬጅ ማእኸላይ ገምጋም ብውሕጅ ይኸይድ። ካብ 70 ክሳዕ 75 ቶንስ ፐር ሄክታር ፐር የር፣ ፐር የር ኢኻ ዝብል ዘለኹ ኣብ ዓመት። ሕጂ እንተ ደኣ ርኢኽዮ፣ ምምዕባል መሬት ከዓ ብጣዕሚ ኣገዳሲ እዩ። ነታ መሬት ከዓኒ ከተማዕብላ ክትክእል ኣለካ። ምክንያቱ ከምቲ ዝበልናዮ እታ መሬት እንተ ደኣ ኣማዕቢልካያ ጥራሕ ዝዓበየ ሃብቲ ክትፈጥረልካ ትኽእል። ስለዚ ብዛዕባ ፍግረ መሬት ክንዛረብ ንኽእል ኢና። ኣብ መሬት ጓሓፍ ብምግባር፣ እዚ ኬሚካልስ ገለመለ ብምድርባይ ከነባላሽዎ ንኽእል ኢና። ፅባሕ ንግሆ ንዘይከውን እንተ ደኣ ተባላሻ እታ መሬት ብመርዛም ኬሚካላት ፅባሕ ንግሆ ኣገልግሎት ክትህብ ኣይትኽእልን እያ። ወይ ድማ ኣብኣ ቦቂሉ ዝወፀ ተኽሊ እንደገና ንሱ ከዓ ነቲ ኬሚካል ሒዙ መፂኡ ከዓ ንዓና ናብ ካንሰርን ናብ ገለን ከሕምመና ይኽእል። ገረብ ዘይተኣደነ ምቁራፅ ገረብ እንተ ደኣ ኣሎ ኮይኑ፣ ምክንኻን ናይ ኣግራብ ዘይንገብር እንተኮይና፣ ምድረ በዳነት እንዳጥቅዓና ክኸይድ እዩ። ስለዚ እቲ ህይወትና እንታይ ክኾን እዩ? ምድረ በዳ እንድሕር ኮይና ኤሪትራ እንታይ ክኾን እዩ? ዝናብ የለን። ዝናብ የለን። እታ መሬት ብፍግረ መሬት ብምድረ በዳነት እንተ ደኣ ኣጥለቕሊቓ ሰብ ክነብረላ ኣብ መጨረሻ ኣይክኽእልን እዩ። ስለዚ ብከምዚ እውን ክንጥምታ ክንደሊ ከለና ነታ መሬት ብጣዕሚ ምስ ህይወት ናይ ወዲ ሰብ ዝተኣሳሰረት እያ። ምክንያቱ ደቂ ሰባት ኣብ በረኻታት ኣብ ኣፃምእ ምድረ በዳ ኣይነብሩን እዮም። ስለዚ እታ መሬትና ፅቡቅ ጌርና ከነመሓድራ ክንክእል ኣለና። ናይ ሎሚ ኣርእስትና ናብኡ እዩ ክወስደና። ከም ስርዓተ ትሕዝቶ መሬት ክንብል ክንደሊ ከለና እሞ ነታ መሬትና ሲ ምንጪ ሃብትና እያ፣ ምንጪ መነባብሮና እያ። ኩሉ ነገር ካብኡ እዩ። ብዘይ ብኣ ክንነብር ኣይንኽእልን ኢና። ፅቡቅ ጌርና እንተዘይሒዝናያ ናብ ምድረ በዳ ክትልወጥ እያ። ምድረ በዳ ከዓ ንሰብ ክፃወር ኣይክእልን እዩ ንብል ስለ ዘለና ኣብ መጨረሽታ ነቲ ስርዓተ ትሕዝቶ መሬት ንዋንነቱን ንኣጠቃቅማ መሬትን ከተሓሕዘና ስለ ዝኾነ መሬት ብኡ ኢና ብጣዕሚ ተገዲስና ንሪኦ። ስለዚ እቲ ምሕደርኡ ዝምልከት ንመሬት ፖለቲካ እዩ። እቲ ፖለቲካ ንስኻ ትኽተሎ ነቲ መሬት ከማዕብሎ ይኽእል፣ ከምክኖ ይኽእል። ስለዚ እታ ፖለቲካ ንማሕበራውን ንቁጠባውን ህይወት ናይ ወዲ ሰብ እዛ ናይ ፖለቲካ ሕቶ፣ እዛ ፖለቲካ ሕቶ እንታይ ማለት እያ? እታ ስርዓተ ትሕዝቶ መሬት ንብላ ዘለና። ነቲ ስርዓተ ትሕዝቶ መሬት ብምቕይያር ነቲ መሬት ከተማዕብሎ፣ ካብ መሬት ክርከብ ዝኽእል ፀጋን በረኸትን ከተዕብዮ፣ ወይ ድማ ብኣንፃሩ ንቁልቁል ገፁ ከም ዝድፋእ ክትገብሮ ትኽእል ኢኻ። ስለዚ ምዕባለ ናይ ሓንቲ ሃገር ኣዝዩ ምስ መሬት ይተኣሳሰር ኮይኑ ይስምዓኒ። ካብዚኣ ንላዕሊ ንፕሮፌሰር ክገድፈሉ ኣገዳስነት ናይ መሬት ንትብል። እዋ፣ ዝውስኸላ የብለይን፣ ገሊፅካዮ ኢኻ ፅቡቅ ጌርካ። መሬት ማለት ህይወት ማለት እዩ። ብዘይካ መሬት ህይወት ይህሉ ዶ? ብኸመይ መገዲ ከመሃለወ ህይወት ብዘይካ መሬት ኢልካ ዝለዓል ሕቶ ክንምልሾ እውን ኣይንኽእልን ኢና። ምክንያቱስ መሬት ሲ ህይወት እዩ። ካልኣይ ነገር መሬት ገሊፅካዮ እንዲኻ፣ ኣብቲ ንስኻ ዝገለፅካዮ ከኣተኹ ናይ መንነት ጉዳይ እውን እዩ። እዚኣ ዓድና እያ፣ እዚኣ ሃገርና እያ ክንብል ከለና መንነትና እውን ምስኣ ዝተተሓሓዘ እዩ። ስለዚስ ብዘይካ መሬት ቁጠባ ክበሃል ዝከኣል ክህሉ ይክእልን እዩ። ምክንያቱ ኢንዱስትሪ በል፣ ዋላ ማዕድናት በል፣ ዋላ ሕርሻ በል፣ ጥሪት በል፣ ኩሉ ብዘይካ መሬት ክነብር ኣይክእልን እዩ። ኣብ ምንታይ ክስራሕ? ስለዚ ሲ መሬት ሲ መሰረት ናይ ቁጠባ፣ መሰረት ናይ ህይወትና፣ መሰረት ናይ ቁጠባና፣ መሰረት ናይ መንነትና ኩሉ ስለ ዝኾነ ሲ ፅቡቅ ጌርካ ገሊፅካዮ ኢኻ፣ ብዙሕ ዝውሰኽ የብለይን። ኧረ የቐንየልና። ዋላ እውን ኣብታ ደርፊ ናይ ፈንቅል ኣቕሪቡልና ዝነበረ ዓብዲ ሰላም ሲ እታ መሬተይ መሬተይ ዋሕስ ህይወተይ እዩ ዝብል ነይሩ እሞ እታ ክትገልፅዋ ዝፀናሕኩም ኩላ ተጠቃልል እያ ማለት እዩ። ብዘይ መሬት ሲ እታ ህይወትና ከምዘየላ። እምበኣር ናብታ ትቕፅል ሕቶ ናብ ፕሮፌሰር ኪዳነ ናባኻ ከብላ። ታሪኻዊ ኣመዓባብላ ትሕዝቶ መሬት ወይ ከዓ ሕግን ስርዓትን መሬት ዓደቦ ኣብ ኤርትራ እንታይ ይመስል ትብል እያ። እወ፣ 3 ዓመት ይገብር ብዛዕባ ትራዲሽናል ኢንስቲቱሽንስ ናይ ኣፍሪካ ሃገራት፣ ትራዲሽናል ኢንስቲቱሽን ባህላዊ ኣመሓዳድራ ናይ ሃገራት ኣፍሪካ ዝብል ሓደ መፅሓፍ ፅሒፈ ነይረ። ምስዚ ናይ ካልኦት ኣፍሪካ ኣመሓዳድራ፣ እቲ ባህላዊ ኣመሓዳድራ ክንሪኦ ከለና ኤርትራ ዳርጋ ካብተን ዝማዕበላ ሃገራት እያ ክንብል ንኽእል። ብዘይካ ኣብ ሳብ ሰሃራን ኣፍሪካ ብሕልፊ እንድሕሪ ርኢና ብዘይካ ኤርትራ ብፅሑፍ ዝሰፈረ ሕጊ እንዳባ ዘለዎ ዓዲ ይረኣኹን። ብቃል ካብ ቃል ናብ ቃል ዝመሓላለፍ ኣሎ፣ ግን ብፅሑፍ ዝሰፈረ ከምዚ ናይ ኤርትራ ነዊሕ ታሪክ ዘለዎ ሕጊ እንዳባ ዘለዎ ዓዲ ይረኣኹን። ሕጊ እንዳባ ናይ ፕሮፌሰር፣ ኣቤት። እዛ መፅሓፍ እዚኣ እታ ሕጊ እንዳባ እያ። እወ እወ፣ እዚ ሕጊ እንዳባ ናይ ኤርትራ ክንሪኦ ከለና መቸም በብቦትኡ ይፈላለ እንድዩ። ዋላ ኣብቲ ናይ ሓንቲ ቦታ ንኣብነት ሕጂ ሕጊ ኣድግነተ ገለባ ናይ እዚ ኣኮሎግዛይ ሕጊ እንድዩ፣ ባህላዊ ሕጊ እዩ ማለት እዩ። ባህላዊ ሕጊ ንኩለን ዝኣስር እኳ እንተሎ ኣመሓድራ ካብ ዓዲ ናብ ዓዲ እውን ቁሩብ ክፈላለ ክእል እዩ። ምክንያቱ ኤርትራ ብጣዕሚ ዲሰንትራላይዝድ ዝኾነ ኣመሓዳድራ እዩ ነይርዋ ማለት እዩ ብታሪክ። ዝኾነ ኮይኑ ግን እዚ ኩሉ ናይ ቁሩብ ካብ ዓዲ ናብ ዓዲ ዝፈላለ፣ ካብ ቦታ ናብ ቦታ ወይ ድማ ካብ ዞባ ናብ ዞባ ዝፈላለ ገዲፍና እንድሕሪ ሕግታት ኣተሓሕዛ መሬት ናይ ኤርትራ ርኢና ኣብ ሰለስተ ክንመቕሎ ንኽእል ኢና። እቲ ሳልሳይ እኳ ሓድሽ እዩ፣ ድሕሪ መግዛእቲ ጥልያን ዝመፀ ማለት እዩ። ብቐንዱ ግን እንድሕሪ ርኢናዮ እዚ ዴሳ ንብሎ፣ ዴሳ ማለት እታ ዓዲ መሬት ናታ ኣለዋ፣ ናይ መጋሃጫ ወይ ድማ ናይ እንስሳ መዋፈሪ ወይ ድማ ንማሕረስ ዝኸውን፣ ንገዛውቲ ዝኸውን፣ ካልእ እውን ንመቃብር ዝኸውን ገለመለታት ናታ መሬት ኣለዋ ማለት እዩ እታ ዓዲ። ሕጂ እታ ዓዲ፣ ኣብታ ዓዲ ተወላዳይ እንድሕሪ ኮይኑ ብፅሒት ኣለዎ ማለት እዩ። በብ7 ዓመት ይኹን እዚ ዋሬዳ ወይ መለሳ ዝበሃል እንዳመለሱ ማዕርነት ዘለዎ ኣተዓዳድላ መሬት ዘለዎ ማለት እዩ። እታ መሬት እታ ዓዲ እያ ትውንኖ፣ እቲ ውልቀ ሰብ ኣይውንኖን እዩ። እቲ ውልቀ ሰብ ብፅሒቱ ን7 ዓመት እንድሕሪ ኮይኑ እቲ ስርዓት ወሬዳ ን7 ዓመት ዝጥቀመላ መሬት ናይ ሕርሻ ወሃቦ፣ እቲ ናይ መጋሃጫ ግን ብሕጊ ዓዲ ከም ሰቡ ተኻፊሉ ይጥቀመሉ ማለት እዩ። ገዛ ከዓ ንገዛ ዝኸውን ወይ ጥሻ ዝኸውን ከዓ ተዓቂኑ ምስ ናይ ዓዲ ናይ መሬት ዝበሃል ቦታ ዝተወሰነ ተመጣጠነ ዝኾነ ካብ ሓደ ናብ ሓደ ዘይበላለፅ እታ ዓዲ ትህቦ ማለት እዩ ነቲ ወዲ እታ ዓዲ። ስለዚ እዚ ዴሳ ዝበሃል ዋንነት ናይ ዓዲ ኮይኑ ተጠቃምነት ናይ ዓዲ ዘለዎ ሓደ ዓይነት ኣተሓሕዛ መሬት ነይሩና ማለት እዩ። እዚ መብዝሕቱ ኣብ ከባብታት ናይ ኣክሎግዛይ ናይ ሓማሴን ዝዝውተር ዝነበረ ኣተሓሕዛ መሬት እዩ ማለት እዩ። ካልኣይ እዚ ርስቲ ንብሎ መሬት ኣተሓሕዛ እውን ነይሩ። እቲ ርስቲ ብዙሕ ዓይነት ፍልልይ ዘለዎ ቁሩብ ኣሎ። ፅልሚ ዋላ ኳሕ ማህፀ፣ ወሬት መርቂ ዝበሃል ዝተፈላለ ዓይነት ናይ ርስቲ መገዲ ኣሎ። ግን እዚ ከዓ እንታይ እዩ? እቶም ቀዳሞት ኣብቲ ዓዲ ነበርቲ ነቲ መሬት ዝመቃቀልዎ ማለት እዩ። ሕጂ ነቲ መሬት ምስ ተመቃቀልዎ ካብ ኣቦ ናብ ደቂ እንዳተመሓላለፈ ዝኸይድ እዩ ማለት እዩ። ስለዚ ኣብ ክንዲ እቲ መሬት ናይ ሕርሻ ኣብ ክንዲ እታ ዓዲ ትውንኖ እቶም ቀዳሞት ነበርቲ ናይቲ ዓዲ ከም ዝሓዝዎ መሬት ናብ ደቆም ደቂ ደቆም እንዳተመሓላለፈ ርስቲ ተባሂሉ ይፅዋዕ ማለት እዩ። ኣብ ኤርትራ በዚ ክልተ መገድታት ተተሓሒዙ መሬት ዘይብሉ ሰብ ዓዲ ዘይብሉ ሰብ ማለት እዩ። ዓዲ እንተለካ መሬት ኣለካ። ምክንያቱ በቲ ሓደ ዓዲ እንተለካ ናይ ዴሳ ብፅሒትካ ግብርካ ክትቅበል ኢኻ። በቲ ሓደ ወገን ከዓ ዋላ ርስቲ እንተኾነ ዓዲ እንድሕር ኣለካ ትሓርሶ መሬት ካብ ኣቦ ናብ ውሉድ ናብ ውሉድ ዝመሓላለፍ ርስቲ እውን ኣለካ ማለት እዩ። እዚ ሕጂ እቲ ናይ ርስቲ እንድሕሪ ርኢናዮ ኣጥቢቅካ ገሊኡ ንደቂ ኣንስትዮ እውን ዘውርስ ገሊኡ ንደቂ ኣንስትዮ ዘየውርስ ፍልልያት ኣለዎ። ግን እዚ ክንርኢ ከለና እንታይ ኮይኑ ኣሎ ማለት እዩ? እቲ ኣተሓሕዛ መሬት ከዓ ካብ ግዜ ናብ ግዜ ይቀያየር እዩ። ካብ ግዜ ናብ ግዜ ክቀያየር ክብል ከለኹ ንኣብነት እዚ ዴሳ መዓስ ተጀሚሩ ዝበሃል ሕቶ ብዙሕ መልሲ ይብልናን። በቲ ሕጊ እንዳባ ክንሪኦ ከለና ካብ ነዊሕ ዝፀንሐ እዩ ዝመስል። ገሊኦም ፀሓፍቲ ግን ቀደም ርስቲ እዩ ነይሩ፣ መንግስቲ ጥልያን ናይ ርስቲ ናይ መሬት ባእስታት ስለ ዝበዝሐ ናብ ዴሳ ቀይርዎ ገለመለ ዝበሃል ሓሳባት ዝነግሩ ሰባት እውን ኣለዉ ማለት እዩ፣ ምሁራት። ዝኾነ ኮይኑ እቲ ኮይኑ በየናይ ከም ዝተጀመረ ዋላ ፀቢቕና ኣረጋጊፅና ክንገልፆ እንተዘይከኣልና እቲ ርስትን ዴሳን እዩ ቀንዲ ናይ ኤርትራ መሬት ኣተሓሕዛ ብታሪክ። ጥልያን ምስ መፀ ግን ብዙሕ ቦታታት ናይ መንግስቲ ኢሉ ካብ ህዝቢ እንዳሕደገ፣ እዚ ደማንያለ ዝበሃል መሬት መንግስቲ ማለት እዩ። ደማንያለ መሬት መንግስቲ ዝበሃል ሳልሳይ ኣተሓሕዛ መሬት ፈጢሩ ማለት እዩ። እዚ እንድሕሪ ርኢናዮ ኣበይ እዩ ዝዝውተር እንድሕሪ ኢልና፣ ብመሰረቱ መታሒት ናብ መሬት መንግስቲ እዩ ኮይኑ። እዚ ባሕሪ ንብሎ እውን ሰሜናዊ ባሕሪ ዋላ ደቡባዊ ባሕሪ ንብሎ መሬት መንግስቲ እዩ ኮይኑ፣ ደማንያለ እዩ ኮይኑ። ኣብ ከበሳ እውን ነጢርካ ከም በዓል ሃዘሞ ገለ መሬት መንግስቲ እዩ ኮይኑ ማለት እዩ። ጥልያን ዝወረሶ መሬት እዩ ካብ ህዝቢ ወሲዱ ኣብ ናይ መንግስቲ መሬት ዘእተዎ ማለት እዩ። እዚ ከዓ እንታይ ክኸውን ይኽእል? በቲ ሓደ ወገን ንኤርትራ ጠላይን እንዳምፅኡ ከንብሩላ ስለ ዝደልዩ ዝነበሩ ንኣታቶም መስፈርን ንኣታቶም ሕርሻን ዝኸውን ወይ ድማ ንምዕባለ ናይ መንግስቲ ዝርኢ ጉዳያት ንክጥቀመሉ ኢሉ ከም ሪዘርቫ ዝሓዞ መሬት እዩ ማለት እዩ። እዚ ደማንያለ መሬት መንግስቲ ማለት እዩ። ግን መሬት መንግስቲ እኳ እንተበልና ተጠቃምነት ህዝቢ ግን ኣጥቀመሉ እዩ ነይሩ። ናይ መታሕት ሓረስቶት ንኣብነት ነቲ መሬት ደማንያለ ናይ መንግስቲ ይኹን እምበር ኣብኡ እዮም ዝሓርሱ፣ ዝጓስዩ። ባሕሪ ህዝቢ ኮሎግዛይን ህዝቢ ሓማሰንን ባሕሪ እንዳኸደ ይጓሲ፣ ባሕሪ እንዳኸደ ይሓርስ፣ ተጠቃምነት ነይርዎ ማለት እዩ። ሃዘሞ እውን ከምኡ፣ ሃዘሞ እንዳኸዱ ሓርሱ፣ መሬት መንግስቲ እዩ፣ ግን ምሕራስ ዝኸልኦም ኣይነበረን። ምክንያቱ እታ መንግስቲ ስለ ዘይትጥቀመሉ ዝነበረት ሓደ ካብቲ እተሓሕዛ መሬት እዩ ማለት እዩ። ሓድሽ ራብዓይ ዝኣተወ ብግዜ ጥልያን ከዓ እንታይ ነይሩ? ነዚ ሕርሻ ኮመርሻል ፋርሚንግ ነቶም ጠላይን ዝተዋህበ መሬት። ሕጂ ኣብዚ እንታይ ክጠቅስ ይደሊ? ጥልያን መሬት ክወስድ ከሎ ብዙሕ ተቃውሞ ነይሩ እዩ። እቲ ተቃውሞታት ንኣብነት ናይ በዓል ባህቲ ሓጎስ እንድሕሪ ርኢናዮ፣ ጥልያን መሬት ክወርስ ከሎ ንምቅዋም ዝወፁ ተጋደልቲ እዮም ማለት እዩ እዚኣቶም። ምክንያቱ ባህቲ ሓጎስ እንታይ እዩ ዝብል ነይሩ? እዚ ፃዕዳ ተመን እንድሕሪ ነኺሱ ደላሊኻ ዘይርከብ ፈውሱ ማለት፣ እዚ ጥልያን እንድሕሪ መሬትና ክሕዝ ጀሚሩ ኣይንረኽቦን ኢና ድሓር እቲ መሬትና ፈውሱ እውን ኣይርከብዎን እዩ ብዝብል እዩ እቲ ቃልሲ ተጀሚሩ ማለት እዩ። እዚ ኮመርሻል ፋርሚንግ ናይ ጥልያን ከዓ ኣብ ብዙሕ ቦታታት ኣብዚ ፅልማ ዋላ ብከባቢ ጥቃ ዓዲ ቀይሕ ሰንዓፈታት ዘብል ብዙሕ ሕርሻ ነይሩ እዩ በብቦትኡ ናይ ጥልያን፣ ዋላ ንመታሕት ገፅና እውን ብዙሕ እዩ ነይሩ ናይ ሕርሻ በብቦትኡ። እዚ እውን ኣብዚ ግዜ እዚ ብግዜ ቃልሲ ዳርጋ ተሪፉ እዩ። ቀንዲ ዘትረፍዎ ከዓ ደቂ መሳዝጉ ዝበሃሉ ሽፍታታት ብግዜ ሽፍታታት በርባዓታት ናይ ጥልያን ዓሳኽር ነይሮም ምስ ደሓር ዕስክርና ምስ ተረፈ ናብ ሸፋቱ ዝተቐየሩ ብዙሓት፣ ብሕልፊ ብሕልፊ እዞም ደቂ መሳዝጊ ዝበሃሉ ኣርባዕተ ኣሕዋት ነዚ ናይ ጥልያን ሕርሻታት የጥቅዕዎ ነይሮም እዮም። ብለይቲ እንዳመፁ ጥልያን እንዳቐተሉ፣ ሕጂ ብዙሕ ካብኡ ጥልያን ገዲፎም ንዓዶም ዝኸዱን ነስመራ ዝኣትውን ኮይኖም ማለት እዩ። ናይ ደቂ መሳዝጊ ታሪክ እንድሕሪ ኣድላይ ኮይኑ ቁሩብ ኣፀቢቐ ክገልፆ ክእል እየ። ሕጂ እንታይ ኮይኑ ኣሎ ማለት እዩ? እቲ ናይ ሕርሻ ኮመርሻል ፋርሚንግ ኣብ ጥልያን ዝነበረ ዳርጋ ጥርዮሞ ማለት እዩ። ብግዜ ኣርባዓታት ብግዜ ሸፋቱ፣ በዓል ዓወተ እውን ሽዑ እዮም ሸፋቱ ነይሮም ባይ ዘ ወይ። እዚኣቶም ኣጥርዮሞ ማለት እዩ። ጥልያን ገገዲፍዎ ከይዱ ማለት እዩ። እንግሊዝ ሰኪሪቲ ክህቦም ኣይከኣለን። እዞም ሸፋቱ ናይ ኤርትራ ዝብሎም ዘለኹ ከዓ ንጥልያን እንዳጥቅዑ እቲ መሬት ኣፅርዮሞ ማለት እዩ። ሳላ ደቂ መሳዝጊ መሬትና ረኺብና ኢሎም ብዙሕ ደርፍታትን ክስታይ እውን ነይርዎም። ወልደ ገብርኤል ሰብኣይ ብሓቂ፣ ወልደ ገብርኤል ወዲ መሳዝጊ ሰብኣይ ብሓቂ ዝበሃል ክንደይ ደርፍታት እዩ ነይሩ ማለት እዩ። በዚ ንሳቶም ዝገብርዎ ዝነበሩ ጅግንነት። ስለዚ እዚ እዩ ነይሩ ኣተሓሕዛ መሬት ናይ ኤርትራ ቅድሚ ነፃነት ማለት እዩ። ኣብ ነፃነት ግን ክንሪኦ ከለና ከምቲ ዝበልኩኹም እቲ ናይ ጥልያን ኮመርሻል ፋርሚንግ ስለ ዝጠፍአ፣ እቲ ናብ ሰራየ ዝነበረ መሬት ቱሪስት ከዓ ብግዜ ሰማንያታት ደርጊ ናብ ዴሳ ለዊጥዎ። ስለዚ ዴሳን ደማንያለን ጥራሕ እዩ ነይሩ ማለት እዩ፣ ኤርትራ ነፃ ክትወፅእ ከላ። እቲ ናይ ቀደም፣ ከምቲ ዝበልክዎ፣ ቱሪስቲ ተሪፉ በብወገኑ፣ እቲ ናይ ጥልያን ኮመርሻል ፋርሚንግ ዝነበረ በብወገኑ እውን ተሪፉ ንሱ፣ ቁሩባት ዝተረፉ ድማ በቲ ግዜ ቃልሲ ሓቂቖም ተሪፎም ማለት እዩ። ስለዚ ኤርትራ ነፃ ክትወፅእ ከላስ መሬት ኣተሓሕዛ ናይ ኤርትራ እንታይ ነይሩ እንተተባሂሉ ዴሳን ደማንያለን መሬት መንግስትን። እቲ ዴሳ ኣብ ሃይላንድስ ዝበዝሐ ኮይኑ እቲ ደማንያለ ግን ኣብ ወገን መታሕት፣ ባሕሪ፣ ከም ዝበልክዎ ሃዘሞ እዚታት እዩ ነይሩ ማለት እዩ እቲ ቦትኡ። ስለዚ ኣተሓሕዛ መሬት ኣብ ቃልሲ ኤርትራ ተወዲኡ ነፃነት ክንመፅእ ከለናስ ክልተ እየን ነይረን፣ ደማንያለን ዴሳን። ኣብዚ ከቋርፅ እሞ ካልእ ቀፃሊ ሕቶ እንተሎ። ፕሮፌሰር፣ ኣብኡ ከለኹ ክሓተካ ንእሽተይ እንተፍቂድክለይ ገነት፣ ትፍቀደለይ ድዩ ክሓትት ንፕሮፌሰር? ዝውሰኽ ተለካ እየ ክብለካ ሓሲበ እሞ ናብ ሕቶ ካዮ፣ go ahead። ዋላ ንስኺ ጥራሕ ክትሓቲ። ሕተት ደኣ፣ go ahead፣ ናባኻ ደሓን። ፕሮፌሰር፣ እዚ ማሕበራዊ ቀፀላታት ኣብ ኤሪትራ፣ እዛ ሕጂ ኤሪትራ ንብላ ዘለና፣ ገሊኡ ማሕበራዊ ቀፀላታት ዝነበሮ እዩ፣ ገሊኡ ማሕበራዊ ቀፀላታት ዘይነበሮ እዩ። ነቲ ትሕዝቶ መሬት ብኸመይ ይፀልዎ ነይሩ? ብዛዕባኡ ቁሩብ መፅናዕቲ ጌርካ እንተኾይንካ። ኣብነት እዚ እታ ቃል ኣይተረዳእትንን፣ ግለፀለይ። ማሕበራዊ ቀፀላታት እዚ ፊዮዳሊዝም፣ መስፍናውን ተዋፍሮን። እቲ ሓደ መስፍን ይኸውን፣ መስፍን እንተሎ ኩሉ ግዜ እቲ መሬት ናቱ እዩ። እቶም ተዋፍሮ ንብሎም ከዓኒ እቶም ንዕኡ ሰሪሖም እቲ መሬት ሓሪሶም ሓደ ሲሶ ንዕኦም ወሲዶም እቲ ዝተረፈ ኩሉ ንዕኡ ዝህብዎ ዓይነት ስርዓተ መሬት ኣሎ። ምስዚ ከመይ እንታይ ረኺብካዮ? ምክንያቱ ኣብ ኤሪትራ ክንመፅእ ከለና፣ እዚ ከበሳታት ኤሪትራ ከምቲ ዝበልካዮ፣ ብሽማግለታት ዓዲ ጥራሕ እዩ ዝመሓደር ነይሩ። ናይ ኩናማን ናራን እውን ዳርጋ ከምኡ እዩ፣ ብሽማግለታት ዓዲ እዩ ዝመሓደር ነይሩ። ሳሆ ብሽማግለታት ዓዲ እዩ ዝመሓደር ነይሩ ክበሃል እየ ዝፈልጥ ዘንበብክዎ። ኣብ ናይ ዓፋር እንተ ደኣ ወሲድካ፣ ናይ ምዕራባዊ ቆላ እንተ ደኣ ወሲድካ ግን እዚ ማሕበራዊ ቀፀላታት ስለ ዝነበሮ መስፍንን ተዋፍሮን ዝበሃል ነይሩ። ስለዚ እቲ ትሕዝቶ መሬት ኣብ ክልቲኡ ከመይ ነይሩ? እወ፣ ኣፀቢቐ ክገልፆ ዝፅግመኒ መስለኒ። ግን በዚ ወገን ሳሕል እንድሕር ርኢና፣ ከምዚ ናይ ፊውዳል ዓይነት ኣተሓሕዛ ዝነበሮ ነይሩ። እዚ ከዓ እቲ ገዛኢ ደርቢ ወይ ፊውዳል ነቲ መሬት ይውንን፣ እቶም ካልኦት ንጣር እዩ ነይሩ ማለት እዩ። ኣብ ኤርትራ ክትሪኦ ከለካ ኣብ ሓንቲ ወገን እዩ ከምኡ ነይሩ። ኣብዚ ከበሳታት ከም ፊውዳል ጌርካ ክትሪኦ ትኽእል። እዚ ግራት ንበዓል ምስሌነታት ዝወሃብ ዝነበረ ነይሩ። ኣመሓደርቲ ዝበሃሉ ንኣብነት በብዓዱ እንድሕሪ ከይድካ ግራት ምስሌነ ዝበሃል እቲ ወዲ ዓዲ ይሓርሰሎም፣ ነቶም ምስሌነታት ሓሪሱ ቦታ ውስነሎም ንኦም ዝኸውን፣ ሓሪሱ ከዓ እቶት ይሂቦም ከምኡ እውን ነይሩ እዩ። ከምኡታት ሕልፍ ኢልካ እቲ ኣፀቢቐ ታሪኹ ኣየፅናዕክዎን። ዓበይቲ ሰበ ስልጣናት ዝበሃሉ ከም በዓል ራእሲ ተሰማ እንድሕሪ ርኢኻ መሬት ማዕረባ ብጣዕሚ ገፊሕ እዩ። ከመይ ገይሮም ከም ዝሓዝዎ እንድዒ ታሪኹ ብዙሕ የብለይን። ግን ከም ፊውዳል ሎርድስ ክንብሎም ሓሪሶም ንኦም ዝህብዎም ክስታይ ኣይነበርዎምን። ስለዚ ኣብ ከበሳ ንኣይ ከም ዝርድኣኒ እቲ ናይ ፊውዳል ዓይነት ኣተሓሕዛ ዘለዎ እዚ ግራት ምስሌነታት ነቶም ኣመሓደርቲ ዝወሃብ ዝነበረ በብዓዱ ንሱ እዩ። እዚ ላንድሎርድ ቴናንት ዝበሃል ኤክስፔሪየንስ ዘለዎ ኣብ ኤርትራ ግን እንድሕሪ ርኢና፣ በዚ ሳሕል ኣብ ህዝቢ ትግራይ ከምኡታት ነይሩ እዩ። ስለዚ መዓስ ጠፊኡ እዚ ከምኡ ዝበሃል፣ ብግዜ ቃልሲ ድዩ ዋላ ብግዜ እንግሊዝ እውን ኣጥፊእዎ እዩ ዝበሃል ብዙሕ ክገልፀልካ ኣይክእልን እየ። ግን መንግስቲ እንግሊዝ ነቲ ናይ ደማንያለ መሬት ናይ መታሕት ናብ ፕራይቬት ኦውነርሺፕ ክቕይሮ ብዙሕ ኣተባቢዑ ነይሩ። ግን ህዝቢ መታሕት ኣብቲ ግዜ እቲ ዳርጋ መብዝሕትኡ ኣብ ጉስነት እዩ። መሬት ቆራሪፅካ ምዕዳል ማለት ምስቲ ናይ መጓሰ ኣካይዳ ኣይከይድን እዩ። ስለዚ ኣይተገደስሉን ኣይተቐበልዎን። እምበር እንግሊዝ ነቲ ናይ ዶማንያለ ናይ ብሕልፊ ናይ ባርካ ገለመለታት ናብ ክመቓቐልዎ እሞ ከም ፕራይቨት ኦነርሽፕ ክሕዝዎ ነቲ ህዝቢ ቁሩብ ይደፋፍእ ነይሩ ኣይኮነን። ግን ሓቅኻ እዛ ኣብ ወገን ሳሕል ኣብ ህዝቢ ትግረ እዚ ላንድሎርድ ቴናንት ዝበሃል ሪሌሽንሽፕ ነይሩ እዩ። ባይዘወይ ክውስኸልካ ኣብኣ ኣብ መንግስቲ ኤርትራ ኣብ 2009ን 10ን ዋሬዳ መሬት ገይሩ ነይሩ። ፈሊጥካ ዘለኻ እዛ ድሕሪ እዛ ኣዋጅ ንመጀመርታ ግዜ ዋሬዳ መሬት ገይሩ ወይ መለሳ መሬት ገይሩ። ኣብኡ ሕጂ ነቶም መሳፍንቲ ካብቶም መሳፍንቲ መሬት ይሕዲጉ ነቲ ህዝቢ ዓዲሉ። ሓንቲ ዓመት እያ ተዓዲሎም። ብድሕሪኡ ብጣዕሚ ፀገም ተፈጢሩ። እቶም ሓረስቶት ነታ መሬት ሓሪሶማ ቦቂላ ኣብ ምእታው ክበፅሑ ክደልዩ ከለዉ በቃ ዓዲ ተኣኪቡ ዳሕራይ እዚ መንግስቲ ዝገበሮ ካብቲ ባህልና ካብቲ እምነትና ወፃኢ እዩ። እግዚኣብሔር ክረግመና እዩ። እዚአን ንገዛና ሒዝናየን ኣይንኣቱን ኢና ኢሎም ተጋጊና ኢና ነርና። እዚ ክልተ ኣፍ ናትኩም ኢሎም ሒዞምሎም ከይዶም ንዓታቶም። እዚ ኣፀቢቐ ዝፈልጦ እዩ። ኣብቲ ሚኒስትሪ ከለኹ ኣብ ኣኼባ ምስ ሚኒስተር ኮፍ ኢልና ከለና ናይቲ ናይ ዓንሰባ ኣመሓዳሪ ናይ መሬት ሓላፊ ዝነበረ ፀብፃብ ዝሃበና እዩ። ኣብቲ ኣኼባ ዝሰማዕኮ እየ ዝነግረካ ዘለኹ። ሕጂ ብጣዕሚ በቃ ሳትያቶም ከዓኒ በቃ ሓራሚ ኣይንቅበለኩም ኢና ኢሎም። ምክንያቱ ነቲ ኣላህ ዝሰርዖ ስርርዕ ንዕኡ ጥሒስኩም ናይ መንግስቲ ትእዛዝ ክትፍፅሙ መሬት ዘይናትኩም ከሎ ሓሪስኩም ወንዲኹም ኣንሕና ኣይንቅበሎን ኢና ኢሎሞም። ሕጂ እቲ ህዝቢ ገዛና ኣይነእትዎን ኢና ኣብ ምባል በፂሑ ነይሩ። ስለዚ ሲ ከም ዝነበረስ የረጋግፅ፣ ግን ምስኡ ምትእስሳር ኣለዎ ክብል እየ። እቲ ዴስነትን እቲ ከምኡ ዓይነት ዝምድናታት ኣብ ከምኡ ሰዓት እቲ መሬት ፕራይቨት ኣይነበረን ድዩ? ስለምንታይ ኢና ነታ መሬት ትሕዝቶ መሬት ኣብ ኤሪትራ ዴሳን ፅልምን እያ ነይራ ምስ በልናሲ ነታ ፅልሚ ግን እታ ዓንቶይ ዝገለፅካያ ኣብ በዓል ሰራየ ዝነበረትን ኣብኡ ዘላን እቲ ማሕበራዊ ቀፀላ ኣብ ዘለውሉ ሰዓት እቲ ፕራይቨት ኦነርሺፕ ይፈላለ ስለ ዝኾነስ ፈላሊና ምርኣየን ከ ምሓገዘ ዶ? እወ፣ ፅቡቅ ኣለኻ። ናይ ኤርትራ ተሓዛ መሬት ኤርትራ ንእሽቶ እኳ ትኹን እምበር ተሓዛ መሬት ካብ ቦትኡ እንድሕሪ ርኢኻዮ ብዙሕ ዓይነት እዩ። ሕጂ ንኣብነት ደሳ ክንብል ከለና እውን ፍልልያት ኣለውዎ። ርስቲ ክንብል ከለና ከምቲ ዓንቶ ዝበልክዎ ብዙሕ ዓይነት ርስቲ ኣሎ። ብጠቕላላ ንክሕፅሮ ማለት እዩ እቲ ዘረባ፣ እቲ ካታጎሪስ ኣብ ርስቲ ናይ ዓይነት ርስትን ናይ ዓይነት ደሳን እዩ። ግን ከምዚ ዝበልካዮ ከዓ ኣብ ደሳ፣ ኣብ ውሽጢ ደሳ ንኣብነት ርስቲ ዝነበሮም ብዙሓት ነይሮም። እዚ ሕጂ በዓል ህዝባዊ ግንባር ገና ኣብ ነፃነት ከይበፃሕና እውን ነቲ ርስቲ የጥፍእዎ ነይሮም። ዴሳስ ኣብ ግዜ ጀብሃ እያ ነይራ ብለና ኣሎ ካብዞም ተኸታተልትና ከዓ። ጀብሃ እውን ገይራ፣ ህዝባዊ ግንባር ከዓ ገይራ። እወ፣ ላንድ ሪፎርም የምፅኡ ነይሮም ተጋደልቲ ህዝባ- ክልቲኦም፣ እወ። ያ፣ ነዚ ርስቲ ገለመለ ንጣር ንጣር ዝነበረ ኣብ መንጎ ዴሳታት ንኣብነት ኣጥፊኦም እዮም። ሓደ ሓደ ግዜ እውን ናይ ዓዲ ዶባት፣ እቲ ቦርደርስ ናይ ዓድታት ይቀያይርዎ ነይሮም። ገሊ ሓደ ሓደ ግዜ ድማ ንዓድታት ሰለስተ ኣርባዕተ ዓድታት ኣብ ሓደ ዝሓወስዎ ከምኡታት ነይሩ። ግን እዛ ዝበልካያ ብወገን ናብ ሳሕል ኣቢልካ ንሰንሒት ላዕላይ፣ እዚ ናይ ላንድሎርድ ቴናንት ሪሌሽንሽፕ ነይሩ እዩ። ኣብ ንእሽቶ ሎካላይዝድ ስለ ዝኾነ ብዙሕ ኣብቲ ናይ ኤርትራ ላንድ ቴኒየር ሲስተም ብዙሕ ኣይፀሓፎን እምበር፣ ርግፅ ነይሩ እዩ። ፅቡቅ ኣለኻ። እቲ ናይ መሬት ሪሌሽንሽፕ ኣብ ዓፋር እንተ ደኣ ከይድካ ሱልጣኔት እዩ ነይሩ። ሱልጣን ኣሎ፣ ኣብ ረዓይታ ኣሎ። እቲ ስልጣን ምስ መሬት ዝነበሮ ናይ ዋንነት ርክብ ዘፅናዕካ የለካ ዶ? ኣብ ምዕራባዊ ቆላ ከዓ ምስ ከድካ እዚ ሕጂ፣ ኣብኡ ከዓ ኣብዚ ምዕራባዊ ቆላ እዚ ትግረን ቤጃን ዘለዎ ከዓኒ፣ እዞም ደግለላት ዝበሃሉ፣ ከም ኣመሓደርቲ ክስታይ ኮይኖም ነይሮም። ሕጂ እቲ ያ። ዝምድና ምስ መሬት ከመይ ነይሩ? እቲ መሬት ይውንንዎ ዶ ንሳቶም፣ ንሶም ድዮም ዘመሓድርዎ፣ ዋላ ናይ ህዝቢ ኮይኑ ጥራሕ እዮም ኣመሓደርቲ ኮይኖም ነይሮም ዝብል ቁሩብ ዘፅናዕኻዮ ነገር እንተሎ? ኖ፣ ኖ፣ እዚ ጫንፊ ጫንፍታት ወሰናስን ዘሎ ከምዚ ዝበልካዮ ናይ በዓል በጃ ገለመለ ብዙሕ ኣየፅናዕክዎን፣ ግን ንኣይ ከምቲ ዝርድኣኒ ኣብ ዓፋር ዋንነት ምስቲ እቶም ሓለፍቲ ዝበሃሉ ወይ እወ፣ ናይ መሬት ክስታይ እውን ነይርዎም እዩ። ኣብ ኤርትራ ጥራሕ ኣይኮነን፣ ዋላ ኣብ ዓፋር ዘለዉ ኩሉ ናብ በዓል ኢትዮጵያ እንድሕሪ ከይድካ እውን ከምኡ ነይርዎም እዩ። በዓል ዓሊ ሚራ ንኣብነት ኣብ ኢትዮጵያ ናይ መሬት ክስታይ ነይርዎም እዩ። ኣብ ዓፋር ከዓ፣ ኣብ ዓፋር ናይ ኤርትራ እቲ ዋንነት ናይ መሬት ቁሩብ ከምዚ ናይ በዓል ዓሊ ሚራ ብግልፂ ዝኾነ ናይ ላንድሎርድ ክስታይ ዘይርከቦ፣ እቲ ናይ ዓፋር ህዝብና ኣብ ጉስነት ኣብ ክስታይ እምበር ኣብ ሕርሻ ብዙሕ ክስታይ ኣይነበሮን። ብኡ እዩ ዝፍለ። እታ ናይ ብሓቂ ናይ ላንድሎርድ ናይ ቴናንት ወይ ድማ ላዕለዋይ ደርብን ታሕተዋይ ደርብን ብናይ መሬት ኣተሓሕዛ ዝነበረት ንኣይ ከም ዝርድኣኒ ኣብ ሳሕል፣ ኣብ ሳሕል። ኣብ ሳሕል እዩ። ኦኬ፣ ኦኬ፣ ጉድ። ክንቅፅል ንኽእል ኢና ገኒ። ተወስኸላ የብልካን፣ ወዲእካ ኢኻ ማለት እዩ። ሓንቲ ግን እታ ነዛ ሕጊ እንዳባ ትብል ብኸመይ ረኺብካያ ወይ ብኸመይ ክረኽባ ክእል ትብል ነታ መፅሓፍ ዝብሉ ይሓቱኻ ኣለዉ እሞ ሓበሬታ ተላሃካ ንዓኣ። ዝገርመኩም ነዛ መፅሓፍ እዚኣ ንኽረኽባ ዘይገበርክዎ ነገር የለን። ኣብ መጨረሻ ተዓዊተ። ሕጂ እኳ እታ ኤሌክትሮኒክ ፎርም ወፂኣ ኣላ። ኣብ ናይ ስኒትና እውን ኣብቲ ዌብሳይት እውን ከም ዘላ ፈሊጠ ኣለኹ። ንሕና ግን ስኒት ነዚኣ ካብ ቤት ማሕተም ደሊና ረኺብና ኣጠሪዝና ገለ ከነምፃ ክሳዕ 285 ዶላር ኣውፂና ኣላ። ስለዚ ሲ ኣብ ሓንቲ ቦታ ኣብ ጀርመን ጥራሕ ዘላ ተባሂሉ ነይሩ። ገለ ብዙሕ ብዙሕ ፀገም እዩ ነይርዋ። ዝኾነ ኮይኑ ግን ሕጂ እቲ ሶፍት ክስታይ ስለ ዝተረኽበ ተዘርጊሓላ፣ ስለዚ ክትርከብ ትኽእል እያ። ፕሮፌሰር፣ ኣብዚኣ ከለኹ ሓንቲ ግን እዛ ሕጊ እንዳባ ከንብባ ከለኹ ግን ናይ ለገጭዋ፣ ናይ ኣድግና ተገለባ፣ ናይ እዘን ከበሳታት ናይ ኤሪትራ ዳርጋ ኩለን ከንብበን ፈቲነ ምስ ናይ መሬት ኣተሓሒዘሞ። ዝገርመካ እዩ ክሳዕ ክንደይ ዴሞክራቲክ ከም ዝነበረ እንድዩ። ግርም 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 ኢሉኒ በቃ። ዴሞክራሲ ሕጂ ኣብ ኤሮጳ ክንደልያ ንኸይድ፣ ኣብ ገዛና ኣብቲ ኢንዲጂነስ ኖውሌጅ ከሎ። ናብ ምንታይ ክመፅእ ደልየ ግን፣ ደሓን ንሳ ካልእ መዓልቲ ብዛዕባ ዴሞክራሲ ክንዛረብ ከለና ክንዛረበላ ኢና። ኣብዚ ዘሎ ሲ እቲ ፀጋታት፣ እቲ ሃብቲ፣ እቲ ፍልጠት፣ እቲ ዴሞክራሲ፣ እቲ ፍትሒ ንብሎ፣ ማዕርነት ፍትሒ ንብሎ ክሳዕ ክንደይ ይንፀባረቕ ከም ዝነበረ ካልእ መዓልቲ መደብ ሒዝና ክንመፃ ኢና። ብጣዕሚ ዲቴይልድ ኢኻ እቲ ሕግታት። ዲቴይልድ እዩ። ናይ መርዓን ናይ መርዓውን ዓትን ብጣዕሚ ዲቴይልድ ዝኾነ፣ ብኡ እየ ከም ናይ ኤርትራ ብፅሑፍ ዝሰፈረ ባህላዊ ሕጊ ዘለዋ ዓዲ ዳርጋ የላን ኣብ ኣፍሪቃ። እታ ሕቶይ፣ እታ ዓንተወይ ዝበልካያ፣ ንምስሌነስ መሬት ይወሃብ ነይሩ ዝብል ግን በጋጣሚ ኣይረኸብኮን። ኣብዚኣ ንቤተ ክርስቲያን ይወሃብ ትብል እያ። ዓዲ ተኣኪቡ እቶም ሰለስተ ገላፎ፣ ወቃሮ፣ ዓቃሮ ዝበሃሉ ንቤተ ክርስቲያን ይህቡ እዮም። ቤተ ክርስቲያን ትጥቀም፣ እቲ ህዝቢ የገልግላ፣ ነታ ቤተ ክርስቲያን እሱ ይሓርስላ ገለመለ ዝብል እየ ረኺበ እምበር፣ ናይ ምስሌነ ንበይኑ ይወሃቦ እዩ መሬት ዝብል ኣብዚ ኣይረኸብኩን ክብል እየ ደልየ። እታ ካልኣይቲ ኣብዚ ዝገረመትኒ፣ ኣብቲ ደሓን ኣብቲ ርእሰ፣ ግን ካበይ ኢኻ መፅያ እሳስ ኣይፈልጣን እየ እሞ ኣብዚ ረኸብኳን ፕራክቲካል ከዓ ስለ ዘይፈልጦ መፅናዕቲ ስለ ዘይገበርኩ፣ ቁሩብ ዝያዳ ከስታይ እንተላትካ ምናልባሽ። እንታይ ኣለካ እዚ ናይ ንቤተ ክርስቲያናት ብሕልፊ እዚ ደርብታት መሬት ይወሃቦም ነይሩ እዩ። ሕጂ ንኣብነት ናይ ደብረ ቢዘን ምድሪ ፈለስቲ ዝበሃል ኣሎ። ከባቢኡ ምድሪ ፈለስቲ ናይ ደብረ ቢዘን ክስታይ እዩ። ኣብዚ ዓድታት እንድሕሪ ርኢኻዮ፣ ከከም ዓዲ እዩ። ንቤተ ክርስቲያን መሬት ዝህቡን ዘይህቡን ዝተፈላለየ እዩ። ምክንያቱ ብፍሉይነት እተን ዓድታት ዝሕዝኦ እንተዘይኮይኑ ኣብዚ ናይ ለገጭዋ ይኹን ናይ ሰራየ ይኹን ናይ ኣኮሎጉዛይ ዝረኣኽዎ ብፍሉይ ምስሌነሲ መሬት ይግብኦ እዩ ዝብል ግን ኣይረኸብኩን ጥራሕ እየ። ኣብቲ ሕጊ፣ ካብ ሕጊ ክስታ እዩ። ካብ ሕጊ ወፃኢ እሳቶም ተሰማሚዖም። ኣብ ሓንቲ ዓዲ ካቶሊክ ወይ ተዋህዶ ክልቲኦም እንድሕር ኣለዉ፣ እታ ቤተክርስትያን ናይ ተዋህዶ መሬት ይወሃባ፣ እታ ቤተክርስትያን ናይ ካቶሊክ መሬት ይወሃባ። እዚ ግን ኣብቲ ሕጊ ኣድግነ ተገለባ ዘሎ ኣይኮነን። እወ፣ የለን። ዓዲ ዝገብርዎ እዩ። ኖ፣ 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 ኣሎ፣ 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 ኣሎ። ኣብቲ ሕግና ኣድግና ተገለባ ኣብዛ ፕሪንት ኣውት ኮይና ዘላ ኣሎ። ያ። ንቤተክርስትያን ተባሂሉ ይወሃብ እዩ፣ እዩ ዝብል ኣብዚ። ንቤተክርስትያን፣ ንትምህርቲ፣ ያ። ንትምህርቲ፣ ንማሕበራዊ ኣገልግሎታት ዝኸውን በቃ ምስቲ ዋሬዳ መሬት ሽዑ ያ። መዓልቲ ይወሃብ እዩ ዝብል። ኣብ ፍሉይ እዋናት ከዓኒ ካብቲ ተዓቂሩ ዝፀንሐ መሬት ክሳዕ ዋሬዳ ከይመፅእ ከሎ እንተ ደኣ ተደኪና እታ ቤተክርስትያን ይኩን እንታይ ገለ ካብኡ ከዓ ይወሃብ ገለ መለ ዝብል ኣሎ። ድሓን ንሱ ንግደፎ ያ። ዝርዝር ከይኮነና። ያ። ከም ዝበልኩኻ ግን፣ ብዙሕ ገፊሕ እዩ። ኣብቲ ዲታይልስ እንድሕር ኣቲኻ ብዙሕ ኣሎ ፍልልያት። ኣሎ፣ ኣሎ። ብዙሕ ፍልልያት ኣሎ። ግን፣ እቲ ናይ ማዕርነት ዝብል መሰል ግን ይሕሉ እዩ። ያ። እቲ ኣተገባብርኡ ቋንቋኡ ገለ እዩ ዝፈላለ እምበር ነቲ ማዕርነት ግን ይሕሉ እዩ። ያ፣ እሳ ያ። ትገርመኒ ንዓይ ብጣዕሚ። ካልእ መዓልቲ ዲስካስ ክንገብረላ ኢና። ንኣብነት ዳይግረስ ከይንገብር እምበር፣ ንኣብነት፣ ደቂ መሳዝጊ ትፈልጦም ኢኻ ፅቡቅ ጌርካ። እቶም ሓወቦታተይ እንድዮም፣ ሓወቦታተይ እዮም። ሓወቦታት ደቂ ዓድኻ እዮም። ኣብ ኣዲስ ኣበባ ዩኒቨርሲቲ ቴሲስ ክፅሕፍ ከለኹ ብዛዕባኦም እየ ፅሒፈ። ኦ፣ ኦኬ። ሕጂ ክሽፍቱ ከለዉ፣ ንወዲ ምስሌና ቀቲሎም እዮም ሸፊቶም። እዋ። ኣይኮነን? ሕጂ እተን ዓድታት ኣብ ዝመረታ ገለመለታት ዝነበራ ናይ ምስሌነ መሬት ይህባ ነይረን። ደቂ መሳዝጊ ምስ ሸፈቱ ግን እሞ ከዓ ነቲ ምስቶም ምስሌነ ባእሲ ስለ ዝገበሩ፣ መሬት ምስሌነ ከይትህቡ ኢሎም፣ ነተን ዓድታት ኦ፣ ከልኪሎመን ሽሙ። ከልኪሎመን። ሕጂ ምስሌነ መሬት ምሃብ ኣብ እዚ ከባቢ መረታ እንድዒ ኣብ ላዕሊ ዝገበሩን ዘይገበሩን፣ ዝተረፈ ብኣታቶም እዩ። ጠጠው ኣቢሎሞ፣ ኦኬ፣ ጠጠው ኦኬ። ኣቢሎሞ። ግን፣ ኣብቲ ሕጊ ኣድግነ ተገለባ ነይሩ ድዩ ንምስሌነ መሬት ሃቡ ዝብል፣ ኣይትሃቡ ዝብል፣ ንቤተ ክርስቲያን ከ ከምኡ ድዩ? ኣይዝከረንን። ኣብዚ ንቤተ ክርስቲያን ይእዝዝ እዩ፣ ከምቲ ዝበልካዮ፣ ንምስሌነ ዝብል ስለ ዘይረኸብኩ እየ እሞ ብኣ ምኽንያት የምፅአያ ነይረ። ያ። ደሓን እሞ ክንቅፅል። ብጣዕሚ ሃብታም ተመክሮ ዘለዎ፣ ታሪኽን ሕጊ እንዳባን እዩ ነይሩና። ተስፋ ገብር ሃብቶም ብቐረባ ክትረኽባ እዛ መፅሓፍ። ካልእ፣ ትሕዝቶ መሬት ወይ ሕግን ስርዓትን መሬት ዓደቦ ኢሜይል ናይ ድሓን ካልኦት። ሰዲዱልኪ ክንሰደሉ ንኽእል ኢና። ኦኬ፣ ሃብቶም፣ ኢሜይልካ እንድሕር ሰዲድካልና እቲ ኣበይ ከም ትረኽባ፣ ክሕብረካ የብለካ ኣሎ ኣቶ ሰንጋል። ኢሜይልካ ናብዚኣ። ራይት፣ ደሓን። ሕብረና፣ ኣነ ሕብሮ፣ ቴክስት ግበረልና ኢሜይልካ ኣብ ኢንቦክስ ዋላ ኣብ መሰንጀር ኣብ ናይ ገነት ኣቲኻ ሃብቶም። ኣንቢብካ ተረዲእካ መፂኻ ክትምህረና ከዓ ተስፋ ንገብር። ብራቮ፣ ብራቮ። ያ። እሞ ናባኻ ክሰግር ሰንጋል። ኦኬ፣ ትሕዝቶ መሬት፣ ወይ ከዓ ሕግን ስርዓትን መሬት ዓደቦ ምስ ናይ ካልኦት ሃገራት ወይ ክፍለ ዓለማት ተነፃፂሩ ክረአ እንከሎ ብኸመይ ይመሳሰል ወይ ብኸመይ ይፈላለ? እዚ ክትገልፆ ዝፀናሕካ ሕጂ እዚ ኩሉ ማዕርነት፣ ዲሞክራሲ ገለ መለ ኣብቲ ናይ ቀደም ናይ ኣቦታትና ሕጊ እንድሕር ኣሎ ሲ ሕጂ ምስኡ ማዛዚንካ። ቀዲሙን እንድዩ ዶክተር ገሊፅዋ ዳርጋ ነዚኣ መሊሽዋ እዩ። ናይ ኣፍሪቃ ንኣብነት ስለ ዝተመራመረ እንታይ ኢሉ ብጣዕሚ እዩ ዝፈላለ ኢሉ። ምስቲ ባህልኻን እምነትካን ክብርታትን እቲ ሕብረተሰብ ናይ ገዛእ ርእሱ ባህሊ፣ ክብርታት ዝብሎ ሃይማኖታዊ ይኹን ገለ እምነታት ኣለዉ። ምስኦም ዝተተሓሓዘ እቲ ትሕዝቶ መሬት ከዓ ከምኡ እዩ ዝኸይድ። ገሊኡ ከዓኒ ናይ ሓይሊ ጉዳይ ዓማፂ ይህሉ እሞ፣ እቲ መሬት ዘይናቱ ከይዱ ገቢቱ ይሕዝ፣ ኣብ መጨረሽታ ከዓ ነቲ መሬት፣ ብርስቲ ይሕዞ። ዶክተር ኣፀቢካ ትዝክሮ ኢኻ፣ ኣብ ኢትዮጵያ፣ ንኣብነት ኖ እዞም ሕጂ እዚ ደቡብ ኢትዮጵያ እንዳተባህለ ዝግለፅ ዘሎ ምኒልክ ምስ መፀስ ከይዱ ሒዝዎስ ድሓር ብድሕሪኡ ዋላ ኣብ ግዜ ሃይለ ስላሴ ንሕና ተምሃሮ ዩኒቨርሲቲ ከለናስ ኩሉ ግዜ መሬት ላላሹ ኢና ንብል ነርና፣ እታ ናይ መቃለሲ ጭርሖ። ሕጂ እንታይ እያ? መሬት ንሓረስታይ ይበሃል ነይሩ። ምክንያቱ እዚ መስፍናዊ ዝኾነ ስርዓት ስለ ዝነበረ፣ ከምታ ዝበልካዮ ሕርሻ እንተ ደኣ ኮይንካ ትመሓደር፣ እቲ መሬት ናይ መን እዩ እያ ተገድሰካ። ምክንያቱ ሓሪስካስ ኣብ ጅባኻ ድያ ዋላ ናይ ካልእ ሰብ እንተ ደኣ ኮይና፣ ሓሪስካ ሲሶ ትወስድ፣ እቲ ክልተ ኢድ ግን ንዕኡ ክትቦ ኣለካ። ሕጂ ኣብ እቶም መስፍናውያን ዝነበሩ፣ እቲ መግዛእቲ እውን ንባዕሉ እቲ ኢምጴራጤራዊ ኢትዮጵያ እንዳበልና ንፅውዖ ዘለና፣ ነቶም ሽማምንቲ ከይዱ በቃ ዓዲ ምልእቲ፣ ክልተ ዓዲ እዚአን ናትኩም ርስቲ ኢሉ በቃ ርስቲ ኢሉ በቃ ነቲ ዝነብርዎ ዝነበሩ ሰባት መፂኻ ድሕሪ ሕጂ ናተይ ይኹን ትብሎም፣ ተገብሮም፣ ተዋፍሮ ይኾኑ ንሳቶም፣ ንስኻ መስፍን ትኸውን፣ ንስኻ ኣዲስ ኣበባኻ እንዳተቐመጥካ ንሶም ይሓርሱ፣ ካብቲ ዝረኸብዎ ሓንቲ ሲሶ ጥራሕ ወሲዶም ንዓኻ። ሕጂ እዚ ናይ ዓመፅ እዩ። ብሓይሊ ነቲ መሬት ዘይናትካ ዝነበረ ኣብ ትሕቲ ቁፅፅርካ የእቲኻ፣ ናቶም ተዋፍሮ ትገብሮም፣ ነቶም ነበርቲ ዋናታት ናይቲ መሬት ወይ ተጠቀምቲ ናይቲ መሬት ዝነበሩ ንዕኦም ናብ ካልኣይ ደረጃ ተዋፍሮታት እዮም ዝብልዎም ገድልና፣ ናብኦም ትልውጦም። ሕጂ ብዛዕባ ናይ ዓለም እንደ ክዛረብ ደልየ፣ ናይ ዓለም እንተ ደኣ ርኢና ኩሉ ሰብ ነናቱ ምስቲ ባህሉ ዝኸይድ ገለ ፍሉይነት ዘለዎ ኣብ ኩሉ ዓለም ከምኡ ነይሩ። ኤሮጳውያን ግን እዚ መግዛእቲ ኢሎም ምስ መፁ ኣብ ኩሉ ሃገራት፣ ምክንያቱ መግዛእቲ ኢልካ ክኸዱ ከለዉ ኤሮጳውያን ሃብቲ ደልዮም እዮም ከይዶም፣ ካልእ ደልዮም ኣይከዱን። ስለዚ ነቲ መሬት እዮም ተቋፃፂሮም። ኣብ መሬት ዘሎ ሃብቲ መታን ክወስዱ፣ ኣብቲ መሬት ዘሎ ኣፍርዮም መታን ክጥቀሙሉ ንዑ እዮም ተጠቒሞም። ልክዕ ከምዛ ዓንተወይ ፕሮፌሰር ክብለና ፀንሐ፣ ኣብ ኤሪትራ መግዛእቲ ጣልያን ምስ መፀ ነቶም ኢጣልያውያን ከገልግል ክብል ዶሚናለ ዝብል መሬት የሕዲጉ፣ ዶሚናለ ገይርዎ ዝነበረ፣ ልክዕ ከምኡ እዩ ከዓ ተኻይዱ። ስለዚ ኣብ ኩለን ኣፍሪቃ ሃገራት መግዛእቲ ዝበሃል ምስ መፀ መሬቶም ክሕድግዎም እዮም ጀሚሮም። ኣብ ላቲን ኣሜሪካ እንተ ደኣ ከይድና ነቲ ያታዊ ዝነበረ ኣተሓሕዛ መሬት ዋላ ገለ መስፍናዊ ይንበር ኣይንበር፣ ምሳቶም ምስ መፁ ግን ኣብ መወዳእታ ብዝተኻእለ መጠን ናብ ዶሚናል እንዳለወጥዎ እዮም ክኸዱ ፈቲኖም። ስለዚ ኤሽያ እንተ ደኣ ርኢናዮም ኩሉ ዳርጋ እቲ ታሪክ ከምኡ እዩ። ስለዚ ኤሮጳ ያታዊ ዝኾነ ኣካይዳ ትሕዝቶ መሬት ነይሩ። መግዛእቲ ናይ ኤሮጳውያን ምስ መፀ እንደገና ነቲ ላንድ ሪፎርም ኣካይዶም ንዕኦም ብዝጥዕሞም እንደገና ነቲ ስርዓተ መሬት ለዋዊጦሞ። ንሶም ተሳዒሮም ምስ ከዱ ከዓ ሕጂ ከዓ ላንድ ሪፎርም ኩሉ ከዓ ይገብር ኣሎ። ኣብ ላቲን ኣሜሪካ ኣብ ኩሉ ሃገራት ዳርጋ ላንድ ሪፎርም ተኻይዱ። ኣብ ኤሽያ እንተ ደኣ ርኢናዮ ኩለን ላንድ ሪፎርም ተኻይድወን እዩ። ስለዚ ሲ እታ ንምሃራ እንታይ እያ? ልክዕ ከምዚ ነቲ ዝነበረ ባህላዊ ያታዊ ዝኾነ፣ ሕጂ ንሕና እዚ ስርዓት እዚ መፅዩ ገባቲ ዝኾነ ስርዓት ስለ ዝኾነ ነቲ ያታዊ ኣባታዊ ወይ ባህላዊ ዝነበረ ስርዓተ ትሕዝቶ መሬት ጨፍሊቑ ዋንነት ናይ መንግስቲ ዝገበሮ ዳርጋ ኣብ ኩሉ ሃገር ተመሳሳሊ ዝኾነ መስርሕ እዩ ኣካይዱ እየ ክብል ዝፍትን። ስለዚ ምስቲ ናትና ዝተኣሳሰር እዩ። ምናልባሽ እዚ ናትና ዘቤታዊ መግዛእቲ ስለ ዝኾነ እምበር ከምቶም ናይቶም ካልኦት መግዛእቲ ብዝተኻእለ መጠን እቲ ላንድ ሪፎርም ክፈላለ ይኽእል ኸውን። ኣብ መወዳእትኡ ግን ንረብሓን ጠቕምን ናይቲ ዝገዝእ ዘሎ ሓይሊ ከም ዘገልግል ገይሮም እዮም ዘቐምጥዎ ነይሮም ኢልና እንተተረዲእናያ ጥራሕ ግን ተኣኽለና ኮይኑ ዝስምዓኒ። ዝርዝራት ኣሎ። ኣብ ዝርዝራት እንድሕር ኣቲና ከይነውሓና ኢለ እምበር ዘዳለኽዎ ዝርዝራት ኣሎ። ንኣብነት ኣብ ኣሜሪካ እንተ ደኣ ከይድካ ሕጂ ትሕዝቶ መሬት ኣብ ኣሜሪካ መን ይቕመጥ ነይሩ? እቶም ናይ ቀደም ዝበሃሉ እቶም ሬድ ኢንዲያንስ ንብሎም ኣለዉ። ንሶም ከ ቅድሚኦም ኣይነበሩን ድዮም? ንሶም ድዮም ደቀባት ዝብል እውን ክርክር ኣሎ እንድዩ። ኮይኑ ተሪፉ ግን ኣብ መጨረሻ እዞም ካብ ኤሮጳ ዝመፁ ስደተኛታት ኮይኖም ዝመፁ ንኩሎም መሬቶም ኣሕዲጎሞም። እንዳቆተሉ፣ እንዳጨፍለቁ፣ እንዳኣሰሩ፣ ብኩናትን ብሓይልን መሬቶም ኣሕዲጎሞ። ኣብ መወዳእታ እቲ ዘሕደግዎም ዘበለ፣ እቲ ዘሕደገ ዘበለ ፕራይቨት ኮይኑ፣ ከሕድግዎም ዘይከኣሉ ንዓቶም እንዳጥፍዎም ምስ ከዱ ከዓኒ ኣዝዩ ገፊሕ መሬት ከዓኒ ዋና ዘይብሉ ኢሉ ዝገልጾ እቲ መንግስቲ፣ ዋና ዘይብሉ ኢሉ ከዓ እቲ መንግስቲ ከዓኒ ኣብ ዶሚናል የእትይዎ ከዓኒ። ሕጂ እዚ መንግስቲ ኣሜሪካ ብዙሕ መሬት እዩ ዘለዎ፣ ናይ መንግስቲ ኢሉ ዝፅውዖ። ሳንቲም ከይከፈለሉ፣ ነቶም ቀደም ዝጥቀሙ ነይሮም ዝበሃሉ ወይ ገለመለ ወይ ዋና ኣይነበሮን እንዳበለ ዘእተዎ ይፈላለ። ካብ ስቴት ናብ ስቴት ይፈላለ። ኣብ ገሊአን ስቴት ክሳዕ፣ ካብ መፅናዕቲ ዝረኣኽዎ ክሳዕ 67 ክሳዕ 70 ካብ ሚእቲ መሬት ናይቲ ስቴት ክትረክብ ትኽእል። ኣብ ገሊኡ ክሳዕ 34 ሚእታዊት ስቴት ፕሮፐርቲ ትረክብ። እቲ ካልእ መብዛሕትኡ ግን ናይ ፕራይቬት እዩ። ከምኡታት ዝኾነ ኮይኑ ግን እንታይ እዩ፣ ምስ መግዛእቲ ዝመፀ ተለዋዊጡ እዩ። እቲ ትሕዝቶ መሬት ዝበሃል ዝነበረ ስርዓተ ትሕዝቶ መሬት ኣብ ኩሉ ዓለም መግዛእቲ ዝበሃል ክመፅእ ከሎ ይለዋውጦ፣ ነቲ ናቱ ረብሓን ጠቕምን ኣብ ግምት ከእቱ። ኣሜሪካውያን እዞም ስደተኛታት ምስ መፁ ነቲ መሬት፣ ስርዓተ መሬት ለዊጦም ኩሎም ሃብታማት ኮይኖም። ነቲ ጸሊም፣ ነቲ ኔግሮ ኢሎም ዝፅውዕዎ ባርያ ገይሮሞ የስርሕዎ ነይሮም። ብነፃ የስርሕዎ፣ ሕርሻታት እዩ። ንሳቶም መዓት ሃብቲ ገይሮም ክሳዕ ሕጂ ደቆም ደቂ ደቆም ሚልዮነራት ቢልዮነራት ኮይኖም። እቲ ጸሊም ኩሉ ግዜ ዲስኣድቫንቴጅ ኮይኑ ተሪፉ። ዓንተወይ ምስ ኣገዳስነት ናይ መሬት ክንዛረብ ከለና ዝረሳዕኽዋ ሒዝያ ዝነበርኩ ሕጂ በዛ ኣጋጣሚ እዚኣ ዘኪረያ። ኣገዳስነት መሬት ሲ ክሳዕ ዶክተር ዓንተወይ ገሊፅዋ ነይሩ እንድዩ፣ መንነትና ጥራሕ ኢልዋ ነው። ካብ መንነትካ ንላዕሊ ክብረትካ እውን እዩ። ህይወት ኢልናዮ፣ መንነትካ ኢልናዮ፣ ክብረትካ እዩ። ኩሉ መግለፂታት እንድዩ። እቶም ባራዩ ነይሮም፣ ንኣፎም ንቀለቦም ጥራሕ ዘገልግልዎም ዝነበሩ ሲ ኣብርሃም ሊንከን ዝበሃል ፕሬሲደንት ኣብ ኣሜሪካ ምስ መፀ ነፃነት ኣዊጁሎም። ስለዚ ባራዩ ነፃ ክኾኑ ኣለዎም ተባሂሉ። እንታይ ከም ዘጋጠመ ትፈልጢ ዲኺ ገነት? ነፃ ኢኹም ምስ ተባሃሉ፣ ነፃ መሬት ዝበሃል ስለ ዘይነበሮም ንዓመታት ሃብቲ ዝበሃል ኣይነበሮምን፣ ገንዘብ ዝበሃል ኣይነበሮምን። ንኸብዶም እዮም ዝሓድሩ ነይሮም። በሊዖም ሰትዮም ጥራሕ እዮም ዝድቅሱ ነይሮም። ነፃነት ተኣዊጃ ምስ ተባህለት ዓቢ ፌስታ ኮይኑ፣ ገሊኦም ተሓጒሶም ካብቲ ባርነት ተላቒቑ ኢሎም ንከተማታት ከይዶም። ኣብ ከተማታት ምስ ከዱ ዝበልዕዎ ቁርሲ ዝሰትይዎ ነገር ኣይነበሮምን። ኣብ ከተማ ብምኻድካ ነፃ ብምዃንካ ጥራሕ ክትነብር ትኽእል መሲልዎም ኣብ ልመና ኣትዮም ሆምለስ ኮይኖም ክንደይ ካብኣቶም ብዘስካሕክሕ ኩነታት ሓሚሞም ጠፊኦም። ገሊኦም ከ ነፃ ኢኹም ምስ በልዎም ኣብ ዝኸድዎ ጠፊእዎም፣ መሬት የብሎምን፣ ሃብቲ የብሎምን፣ ዝበልዕዎ ዝሰትዮ የብሎምን። ተመሊሶም ነቶም ቀደም ጎይተቶም ዝነበሩ ለሚኖም ኣብ እግሮም ተደፊኦም ዝኸዶ የብለይን፣ በጃኻ ስራሓኒ ኢሎም። እሞ ሎሚ ንኸብድኻ ከስርሓካ ብሕጊ ተኸልኪሉ ስለ ዝኾነ ነተን ብኸብዶም ዘስርሕዎም ዝነበሩ ቁሩብ ካብኣተን ብገንዘብ ግብር ኣቢሎም እንካ እንዳበሉ ከስርሕዎም ጀሚሮም። ስለዚ ክሳዕ ክንደይ ኣገዳስነት መሬት ምስ ናይ ወዲ ሰብ፣ ምስ ክብረቱ፣ ምስ ናጽነቱ፣ ምስ ዝተኣሳሰር ምዃኑ፣ ነታ መሬተይ መሬተይ ዋሕስ ክብረተይ ኢልና ዝተደርፈት ደርፊ ኣዘኻኺራትኒ፣ ምስዚኣ ከዓ ከተኣሳስራ ኢለ እየ። እታ ኣብ ግዜ ደርጊ መሬት ንሓራሲኡ ይበሃል ነይሩ ትበሃል ሲ ከመይ ማለት እያ? ንሓራሲኡ ንዋና ማለት ድያ ወይ ከዓ ብገንዘብ ገዚእካ ወይ ገለ ጌርካ ዝረኸብካዮ መሬት ከ እንድሕር ሓሪስካዮ ንዓኻ ኸውን? ከመይ እያ እዚኣ? ኣይትርድኣንን እያ ብዙሕ። ፕሮፌሰር ክበካ ዶ ዕድል? ኣነ እወ፣ እንታይ ናብታ ናይ ገነት ዝሓተተታ ሕቶ ቅድሚ ምእታወይ፣ ኣተሓሕዛ መሬት ምስቲ ናይ ፖለቲካ ስርዓት ዝተተሓሓዘ እዩ። ካብኡ ብዙሕ ኣይፍለን እዩ። ሕጂ ላንድ ሪፎርም ናይ ኢትዮጵያ መፅናዕቲ ገይረ ነይረ። ናይ መጀመርታ መፅሓፈይ ብዛዕባ ላንድ ሪፎርም ናይ ኢትዮጵያ እያ ነይራ። ሕጂ እንታይ ነይሩ ናይ ኢትዮጵያ ኣተሓሕዛ መሬት ናይቲ ሰሜናዊ ዞባታትን ናይቲ ደቡባዊ ቦታታትን በበይኑ እዩ ነይሩ። ከምቲ ንፈልጦ ካብ በዓል ሃፀይ ምኒልክ እንዳስፋሕፍሑ ንደቡብ እንዳኸዱ እንዲዮም እዚ ሕጂ ሳደርን ስቴት ዝበሃል በዓል ኦሮሚያ ገለመለ ኣብቲ ናይ ኣቢሲኒያን ኢምፓየር ዘእተውዎ በዓል ምኒልክ እዮም ማለት እዩ። ሕጂ ከእትውዎ ከለዉ ወተሃደራት ከዝምቱ ከለዉ ናብኡ ሞነታይዝድ ዝኾነ ወይ ድማ ኣብ ገንዘብ ዝተመስረተ ኢኮኖሚ ነበራ ንኢትዮጵያ። እቶም ዝዘምቱ ዝነበሩ ወተሃደራት ደሞዝ ኣይነበሮምን። ሕጂ ምኒልክ እንታይ ኢልዎም፣ ትኽፈልዎ ክፍሊት ብመሬት ኢልዎም፣ ብመሬት ኢኹም ትኽፈሉ ኢልዎም። ሕጂ ናይቶም ኦኩፓይ ዝገበርዎም እቶም ዝተሳዕሩ ኣብ ደቡብ ዘለዉ ህዝቢ መሬቶም ወሲዶሞ ማለት እዩ። ግን መሬት ጥራሕ እንድሕር ወሲድካ እሞ ከዓ ወተሃደር እንድሕር ኮንካ ወይ ወተሃደር ክትቅፅል ኢኻ ክትሓርሶ ኣይትኽእልን ኢኻ ወይ ድማ ናብ ሕርሻ እንድሕር ከይድካ ወተሃደር ምዃን ከተቋርፅ ኢኻ። ሕጂ ነዚኣ ፀገም እዚኣ ንክፈትሑ ከዓ እንታይ ኢልዎም፣ ነቲ መሬት ተመቃቀልዎ እሞ እቶም ኣብኡ ዘለዉ ዋናታት መሬት ድማ ናትኩም ቴናንትስ ግበርዎም ኢልዎም። ሕጂ በብደረጃ መዓርጎም ናይ ውትድርና እቶም በዓል ጀነራል ዝነበሩ እቶም በዓል ኮሎኔል ዝነበሩ በሎም በብስታዩ መሬትን ነቲ ሰብን ተመቃቂሎሞ ከከም መዓርጎም ማለት እዩ፣ ናይ ወታደር መዓርጎም። ሕጂ ምስ ተመቃቀልዎም እንታይ ኮይኖም እቶም ወታደር ወይ ምስ ኣረጉ ውትድርና ምስ ገደፍዎ ላንድሎርድስ ኮይኖም ተሪፎም ማለት እዩ። እቲ ከም ደሞዝ ዝተዋህቦም መሬት ናቶም ናብ ደቆም ናብ ደቂ ደቆም ዝመሓላለፍ ኮይኑ ማለት እዩ። ሕጂ ብኢትዮጵያ እዞም ኣብ ደቡብ ዝነበሩ ላንድ ሪፎርም ናይ ኢትዮጵያ ክግበር ከሎ ብ1975 76 እቶም ላንድሎርድስ ዝነበሩ ኣምሓሩ ተጋሩ ገለመለ እዮም ካብ ላዕሊ ዝመፁ እዮም፣ ሰሜናውያን እዮም። ምክንያቱ ንሳቶም እዮም ወተሃደር ነይሮም ዝኹኑ ነይሮም። ካብቶም ደቡብ ምስ ምኒልክ ተሰማሚዖም ብዘይካ ውግእ ስልጣኖም ዘረከቡ ንሳቶም እውን ሰብ መሬት ኮይኖም ተሪፎም። ሕጂ እቲ ኣተሓሕዛ ናይ ሰሜን እንድሕር ርኢናዮ ከምቲ ርስቲ ዝበልናዮ እዩ ነይሩ። ኣተሓሕዛ ናይ ደቡብ ግን እንድሕር ርኢናዮ ላንድሎርድን ቴናንትን ዘለዎ እዩ ነይሩ። ሕጂ እቲ ላንድ ሪፎርም ናይ ኢትዮጵያ ብመሰረቱ መጀመርትኡ ነቲ ላንድሎርድ ቴናንት ዝበሃል ስርዓት ንምድምሳስ እዩ ነይሩ። ሕጂ እንታይ ገይሮም ኢትዮጵያ ንመሬት ኣዋጅ ገይሮም ሓሪሱ ክነብር ዝደሊ ስጋብ 10 ጋሻ መሬት ክወሃቦ እዩ። እዚ ከዓ ብውልቀ ሰባት ክንዲ ዝኸውን ፐዛንት ኣሶሲዬሽንስ ኢሎም ፎርም ገይሮም ብኸምኡ እዩ እቲ ባላባት ወይ ድማ ላንድሎርድ ጭሰኛ ዝበሃል ስርዓት ኣብ ኢትዮጵያ ኣብ ደቡብ ጥራሕ እዩ ነይሩ ማለት እዩ። ኣብቲ ብበዓል ምኒልክ ተዓሚፁ ናብታ ኣቢሲኒያን ኢምፓየር ዝተፀንበረ። ግን ናይ መሬት ኣተሓሕዛ እንድሕር ርኢናዮ፣ ንኣብነት ሕጂ ኣነ ኣብቲ መፅናዕቲ ዝገበርክዎ ናይ ቻይናን ናይ ኪዩባን በቲ ሓደ እዚ ናይ ሶሻሊስት ስርዓት ዝተኸተለ፣ ናይ ጃፓንን ናይ ሳውት ኮሪያን ከዓ እቲ ናይ ካፒታሊስት ስርዓት ዝተመስረተ ኣተሓሕዛ ለውጢ ናይ መሬት ማለት ላንድ ሪፎርም ዝተገብረ ስርዓታት የወዳዲረ ነይረ። ክንሪኦ ከለና ናይ ኤርትራ ከምቲ ዝበልናዮ ዓንተቦ በዚ ሳሕል ዝነበረ ንእሽቶ ቦታ እንተዘይኮይኑ ባላባትን ጢሰኛን ዝበሃል ወይ ድማ ላንድሎርድ ቴናንት ዝበሃል ሪሌሽንሽፕ ኣይነበረን ኣብ ኤርትራ። ኦኬ፣ እቲ ስርዓት ናይ ኤርትራ ዳርጋ ዴሞክራሲያዊ እዩ ክንብሎ ንኽእል። ምክንያቱ እቲ ኣተሓሕዛ መሬት እንታይ እዩ ዘርእየካ? ማዕርነት ዘለዎ እዩ። ኣመቃቅልኡ ዋላ ርስቲ ይኹን ናብ ደቅኻ ናብ ደቂ ደቅኻ እንዳተመቃቀለ ዝኸይድ፣ ጌሳ እንድሕር ኮይኑ ከዓ በብዋሬድኡ መሬትካ ዝዕደለካ ማዕርነት ኣለዎ። እዚ ላንድሎርድ ቴናንት ዝበሃል ስርዓት ሲ ኣብታ ወገን ሳሕል ዝበልናዮ እያ ነይራ እምበር ኣብ ኤርትራ ከምኡ ኣይነበረን። ሕጂ እቲ ናይ ኤርትራ ላንድ ሪፎርም ከዓ ካብ ናይ ካልኦት ላንድ ሪፎርም ዝቕይሮ እንታይ እዩ? በይኑ ዝገብሮ ኣብ ኤርትራ ላንድሎርድ ቴናንት ዝበሃል ኣይነበረናን። እቲ ላንድ ሪፎርም ናይ ኤርትራ እቲ ኣብ ህዝቢ ዝነበረ መሬት ናብ መንግስቲ ንምእታው እዩ ነይሩ። ኦኬ፣ ኣብ ናይ ካልኦት ዓድታት እንድሕሪ ርኢና ግን እቲ መሬት ኣብ ገበቲ ዝነበረ፣ ኣብ ላንድሎርድ ዝነበረ ነቲ መሬት ዘይብሉ ንምክፋል እዩ ነይሩ። ናይ ኤርትራ ላንድ ሪፎርም ካብዚ ናይ ካልኦት ዓይነት ካብቲ ዝፀዋዕክዎን ዓይነት ላንድ ሪፎርም እንድሕሪ ወዳዲርናዮ በይኑ እዩ። ምክንያቱ ኣብ ኤርትራ ብዘይካታ ንእሽቶ ናይ ሳሕል ዝበልናያ ላንድሎርድ ቴናንት ስለ ዘይነበረና እቲ መሬት ኣብ ዴሳ ኣብ ህዝቢ ዝነበረ ተቋፃፅርነት ኣብ ትሕቲ መንግስቲ ንምእታው እዩ ነይሩ እቲ ላንድ ሪፎርም ናይ ኤርትራ። ኣብ ናይ ካልኦት ዓድታት ዋላ ናይ በዓል ኢትዮጵያ ከማን እቲ ደቡብ እንድሕሪ ርኢናዮ ግን ነቲ መሬት ዘይብሉ ህዝቢ ከም ቴናንት ዝነበረ መሬት ምእንቲ ክካፈል ካብቶም ገበቲ መሬት ኣሕዲግካን ኣታቶም መሬት ንምሃብ እዩ ነይሩ ማለት እዩ። ስለዚ ኣብቲ ናይ ኤርትራ ላንድ ሪፎርም ምስ ኣተና ፀቢቕና ክንገልፆ ኢና። ፍልይ ዝበለ እዩ ናይ ኤርትራ ላንድ ሪፎርም። እቲ ተሓሕዛ መሬት ማዕርነታዊ ስለ ዝነበረ እዩ ከዓ እቲ ፍልይ ዝበለ ዝገብሮ። ራይ፣ ኣይ ቲንክ ንዕረፍቲ ክንወፅእ ሕጂ ንእሽተይ ገለ 2 ደቂቕ ዝኸውን፣ ተመሊስና ክንምለሰኩም ኢና ክቡራት ተኸታተልቲ። እታ መሬተይ መሬት ዋሕስ ክብረተይ ኣኮይ መሬት ምድሪ ቤት ተጣሒሱ ሓዳረይ ተረሚሱ ወግዒ እንዳባ በሪሱ ባይቶ ዓዲ ፈሪሱ መሬተይ መሬተይ ተወሪሱ። ቆጢጠ ዝሓድሰላ ዘሪአ ዘብቁለላ ኣኺደ ዝሓፍሰላ ጎረሮይ ዘጥልለላ መሬተይ ዓንዲ ሕቆይ ትንፋሰይ። እታ መሬተይ መሬት ዋሕስ ክብረተይ። እታ መሬተይ ዝብላ ብግደይ ክፅዕረላ ዝኸፍአ ክፀረላ ዋላ እውን ክሞተላ። ባይታ ዘቢጠ ከምፃ ካቢእ ዓመፅ ከውፃ በይና ዝመረፃ ኣይቕሰም ዝረገፃ። እታ መሬተይ መሬተይ ኣኮይ መሬት ዋሕስ ክብረተይ። ምስኪን ኪና ኣይብልን መሲለ ኣይሓድርን ኣተቀባጥርን ሃቡኒ ለይልምንን መሬተይ ናይ ኣቦታተይ ርስተይ። ኩሉ ካብ ወዲ መሬት ተዓሚትካ ኣይትዘመት ዝከኣለካ በርክት ኣብ ዘለኻዮ መክት መሬት መሬት። ኩሉ ካብ ወዲ መሬት ተዓሚትካ ኣይትዘመት ዝከኣለካ በርክት ኣብ ዘለኻዮ መክት ክብረት መሬት እንታይ መሬት እታ መሬተይ መሬት። ራይ ክቡራት ተኸታተልቲ፣ ተመሊስናኩም ኣለና። እሞ ኣይ ቲንክ እታ ናይ ሰንጋል ዝነበረት እውን ተወሳኺ ተለካ፣ ፕሮፌሰር ኪዳነ ክትውስኸላ ትኽእል ኢኻ። ትሕዝቶ መሬት፣ ሕግን ስርዓትን መሬት ዓደቦ ምስ ናይ ካልኦት ክፍለ ዓለማት ኣወዳዲርካ ክረአ ከሎ ብምንታይ ይመሳሰል ብምንታይ ይፈላለ ትብል እያ። ኣብኣ ተወሳኺ ተለትካ ፅቡቅ። እታ ትቐፅል ሕቶ ቀንዲ ትሕዝቶ መሬት ኣዋጅ መሬት 58/1994 እንታይ እንታይ እዮም ትብል እያ ናባኻ ፕሮፌሰር ኪዳነ። እዋ፣ እቲ መጀመርታ ቅድሚ እቲ ፍረ ነገሩ ናይቲ መሬት ኣዋጅ ቅድሚ ምንጋረይ፣ እቲ ራሽናል ምክንያት ናይቲ ላንድ ሪፎርም ፕሮክላሜሽን ስለምንታይ እዩ ነይሩ እንድሕሪ ነርና ኣብ ኤርትራ፣ መሬት ዘይብሉ ሰብ ስለ ዝበዝሐ ከምቲ ናይ ካልኦት ላንድ ሪፎርምታት ዝበልክዎ መሬት ዘይብሉ ስለ ዝበዝሐ፣ መሬት ኣብ ገበትን ኣብ ተናንትን ስለ ዝነበረ ስለ ዘይኮነ፣ እንታይ ዳ እዩ ነይሩ እቲ ምክንያት? እቲ ምክንያት እንታይ እዩ ነይሩ? እዚ ደሳታት ገለሲ ንሎንግ ተርም ኢንቨስትመንት ምቹእ ኣይኮነን። ምክንያቱ ዋሬዳ ስለ ዘሎ ወይ መለሳ ስለ ዘሎ፣ ንነዊሕ ግዜ ዝኸውን ኢንቨስትመንት ክትገብር ኣይትኽእልን ኢኻ። ምክንያቱ ኢንቨስትመንት እንድሕሪ ጌርካ ሕጂ፣ ድሕሪ 7 ዓመት እታ መሬት ናብ ካልእ ሰብ እያ ብዕጫ እንድዩ ዝኸውን እቲ ኣመቓቕላ መሬት ናብ ካልእ ሰብ ክትበፅሕ ትኽእል እያ። ስለዚ ን7 ዓመት ጥራሕ ተሓሳ መሬት ሲ፣ ሎንግ ተርም ኢንቨስትመንት ክትገብር ኣይትኽእልን ኢኻ። ስለዚ ንናይ ኤርትራ ሕርሻ ንምምዕባል ዝተሓሕዛ መሬት እዚ ፀገም ኮይኑ ኣሎ ብዝብል ኣረኣእያ እዩ ተገይሩ እቲ ላንድ ሪፎርም። ሕጂ እዚ ረኣእያ እዚ እዩ ናብ ላንድ ሪፎርም ኣምፂኡ እምበር ከም ናይ ካልኦት ሃገራት መሬት ዘለዎን ናይ መሬት ባላባትን ናይ መሬት ዘይብሉ ቴናንትን ኣይነበረን ኣብ ኤርትራ ብዘይካታ ናይ ሳሕል ዓንተወ ዝጠቀስናያ ማለት እዩ። ሕጂ ቀንዲ እታ መሬት ለውጢ ናይ እታ ኣዋጅ እንታይ እያ ትብል ነይራ? መሬት ኩሉ ናይ መንግስቲ እያ ትብል። ቅድም ከምቲ ዝረኣናዮ መሬት ናይ ዓዲ እዩ ነይሩ። ኣይሽየጥ ኣይልወጥ እዩ። ክትጥቀመሉ ጥራሕ ኢኻ ትኽእል ወዲ ዓዲ እንድሕር ኮንካ እታ ትወሃበካ ግብሪ። ግን ናይ ዓዲ እዩ። እታ ዓዲ እያ ትውንኖ፣ እታ ዓዲ እያ ተመቓቕሎም። መሬት ዓዲ እዩ ከዓ ዝበሃል። ዶብ ኣለዋ እታ ዓዲ። ናታ ናይ ሕርሻን ናይ መጋሃጫን ዝኸውን ቦታ ኣፍልጥ እዩ። እዚ እዩ ነይሩ። እታ ላንድ ሪፎርም ሕጂ እንታይ እያ ትገብር? መሬት ናይ መንግስቲ እያ ትብል። ስለዚ መሬት ናይ መንግስቲ ስለ ዝኾነ እቲ መሬት እውን ዝመቓቐል በታ ናይ መንግስቲ ኣካል እያ። እታ መንግስቲ እያ ተመቓቕሎ ነቲ መሬት። እታ መንግስቲ እያ ከዓ ትውስኖ እቲ ንሕርሻ ዝኸውንን መጋሃጫ ዝኸውንን እቲ ንጤሳ ዝኸውንን፣ እታ መንግስቲ እያ ትውስኖ። ሕጂ ኤርትራዊ ከም ወዲ ኤርትራ ሲቲዘን ከም ምዃንካ መጠን መሬት ክወሃበካ እዩ። እዚ መሬት ዝወሃበካ ግን ተጠቃምነት ጥራሕ እዩ። ሕጂ 18 ዓመት ዕድመ እንድሕሪ መሊእካ ወይ ድማ ስድራኻ መይቶም ንበይንኻ እንድሕሪ ኮንካ ወይ ነፍሲ ወከፍ ኤርትራዊ ኣብ ዕድመ ዝኣተወ መሬት ይወሃቦ ማለት እዩ። እቲ መሬት ብዝተኻእለ መጠን ዝወሃቦ ማዕርነት ዘለዎ ክኸውን ኣለዎ። እታ መሬት ከዓ ምስ ተዋህበትካ ብስምካ ትምዝገብ ማለት እዩ። ስጋብ ንዕድመኻ ሙሉእ እያ ማለት እዩ። ስለዚ ደቂ ኤርትራ ናይ ኤርትራ መንነት ዘለዎም ሰባት ካብ 18 ዓመት ንላዕሊ እንድሕር ኮይኖም ዋላ ወዲ ይኹን ጓል ይኹን ብዘየገድስ መሬት ክወሃቦም እዩ። እታ ትወሃቦም መሬት ብመንግስቲ እያ ትወሃቦም። ኣብ መስርሒ ገዛ ዝኸውን ክወሃቦም እዩ፣ ንሕርሻ ዝኸውን ቦታ ክወሃቦም እዩ። ኣብ ከተማ እንድሕር ኮይኑ ድማ ንሕርሻ፣ ኖ፣ ኖ፣ ንመንበሪን ንቢዝነስን ዝኸውን መሬት ክወሃቦ እዩ ንኤርትራዊ እያ ትብል። ሕጂ ምስ ተዋህበትካ ናትካ ኣይኮነትን፣ ክትሸጣ ኣይትኽእልን ኢኻ፣ ክትልውጣ ኣይትኽእልን ኢኻ፣ ግን ክትጥቀመላ ኢኻ ትኽእል። እታ ትጥቀመላ ከዓ ንዕድመኻ እያ። ሕጂ እንታይ ከዓ ትውስኽ እታ ኣዋጅ? መንግስቲ ኣድልይዋ ነቲ ኣባኻ ተዋሂቡ ብስምካ ተመዝገበ እንድሕሪ ክትወስዶ ኮይና መንግስቲ መተካእታ ኮምፐንሴሽን ክወሃበካ እዩ ይብል። እንድሕሪ እታ መሬት ንኣባኻ ተዋሂባ ብመንግስቲ እሞ ከዓ ኣብ ስምካ እንድሕሪ ተመዝጊባ ብድሕሪኡ መንግስቲ እንድሕሪ እታ መሬት ክትወስዳ ኣድልያታ ብዝኾነ ምኽንያት ብዘየገድስ ንኣኻ መተካእታ ወይ ካሕሳ ክወሃበካ እዩ ይብል። ሕጂ እዚኣ እታ ቀንዲ ነገራ ነታ ናይ መሬት ኣዋጅ። ካልእ ኣሎ ንኣሽቱ ነገራት። እንታይ ይብል? ንኣብነት እታ መሬት ምስ ተዋህበትካ ክትሓፅራ ትኽእል ኢኻ፣ ካልኦት ከይጥቀሙላ ክትክልክሎም ትኽእል ኢኻ፣ ገለመለታት እዩ ዝብል። እታ ቀንዲ ነገራ ግን መሬት ናይ መንግስቲ እዩ። ካብ መሬት ናይ መንግስቲ ንነፍሲ ወከፍ ኤርትራዊ ንገዛ መስርሕን ንቢዝነስ መካየድን ንሕርሻ ዝኸውንን መሬት ክወሃቦ እያ ትብል። እታ መሬት ትህበካ ነቲ መሬት ትሰላልዖ፣ እዚ ንሕርሻ እዩ፣ እዚ ንገዛ እዩ፣ እዚ ንቢዝነስ እዩ ትብል ከዓ እታ ናይ መንግስቲ ኣካል እያ ማለት እዩ። እዚአን እየን እተን ቀንዲ ናይ ኤርትራ ላንድ ሪፎርም ክስታይ ዝገብርኦ። ኣብዚ ሕጂ እቲ ዓቢ ጉድለት ዘሎ ናይ ጓሶት ከ እንታይ ይኹኑ ዝብል ሓንቲ ነገር የብላን ኣብቲ ኣዋጅ። እቲ ደማንያለ ዝነበረ መሬት ብቐደሙ ናይ መንግስቲ እዩ። ሕጂ እቲ ደማንያለን እቲ ዴሳን እቲ ዝነበረ ኣብ ሓደ ተሓዊሱ ማለት እዩ። ኩሉ ደማንያለ ኮይኑ ማለት እዩ። ኩሉ ናይ መንግስቲ መሬት ኮይኑ ማለት እዩ። እዚኣ እታ ቀንዳ፣ ሕጂ እዛ ኣዋጅ እዚኣ ሳዕቤና እንታይ እዩ ዝብል ቀፂልና ክንሪኣ መስለኒ። መጀመርታ እዚኣ እቲ ቀንዲ ናይታ ኣዋጅ ፍረ ነገራ መሬት ናይ መንግስቲ ኮይኑ እዩ። ነፍሲ ወከፍ ኤርትራዊ መሬት ክወሃቦ እዩ። እዚ መሬት ዝወሃቦ ድማ ጥሻ ኣብ ሃገረሰብ እንድሕር ኮይኑ ጥሻ ንመስርሒ ገዛ ማለት እዩ፣ ወይ ከዓ ንሕርሻ ከዓ ከምኡ፣ ንመቃብር ገለመለ እውን ከምኡ ክስታይ ክወሃበካ እዩ ማለት እዩ። ኣብ ከተማ እንድሕር ኮይኑ ከዓ ዘድልየካ ንገዛን ንቢዝነስን እዩ። ንሱ እንተ ሓቲትካ ድማ ክወሃበካ እዩ። ምስ ተዋሃበካ ንዕድመኻ እዩ። ካብቶም ደቅኻ ሓደ ክወርሶ ክእል እዩ። ሓደ ክወርሶ ክእል እዩ፣ ኣይመቃቀልን እዩ እቲ መሬት፣ ክወርሶ ይኽእል እዩ። መንግስቲ እንተድልይዋ እቲ መሬት ከዓ ክትወስዶ ትኽእል እያ። እቲ መሬት ክሳብ 2 ዓመት እንድሕር ዘይሓሪስካዮ መንግስቲ ትወስዶ እያ። ናብ መንግስቲ እዩ ዝምለስ፣ ምክንያቱ 2 ዓመት ተዘይተጠቂምካሉ ኣየድልየካን እዩ ማለት እዩ ኢሎም ዝግምትዎ ማለት እዩ። እዚአን እየን እተን ቀንዲ ፍረ ነገር ዝብለን ኣነ። ምናልባት ሰንጋል ካልእ ተወሳኺ እንተ ኢምፖርታንት ዝበልካዮ ዝረሳዕኮ እንተሎ። ሰንጋል ኣለኻ? ክንምለሰን እንዲና። ፕሮፌሰር እዛ ምሳይ ዘላትን እንታይ ትብል ምስለካ? ንናይ መግሃጫን ኣግራብን ዝምልከት ኣብ ዓንቀፅ 48 ኣጠቃቅማ መግሃጫን ኣግራብን ትብል እሞ ኩለን ዓድታት ኤርትራ ኣብቲ ዝፀንሐ ናይ መግሃጫ ኣግራብን ቦትአንን ብመሰረት ዝፀንሐ ኣገባብን ልምድታትን ብመግሃጫን ናይ ኣግራብ ቦታታትን ይጥቀማ ትብል። ርኢኻያ ዶ ነርካ ንሳ? ርእየያ። ኦኬ። ግን ኣነ ንሳ ካብ ፍልይ ኣቢለ ዝርእያ እንታይ መስለካ? ንኣብነት እቶም ደማንያለ ዝነበሩ፣ ደማንያለ ዝቕመጡ ዝነበሩ ጓሶት ከም በዓል ኣብ መታሕት ገለ እንድሕር ርኢኻዮ፣ ናብኣ የደልየ ናብቲ እወ። የለን ኣብቲ ኣዋጅ። የለን። እቶም ኣብ ዓዲ ሃገረ ሰባት ከምዚ ዴሳ ዝነበረ ግን እቲ መሬት ዝሕርሽ እዛ መግሃጫ እዚኣ ሲ ምስቲ ሕርሻን መጓሰን ንዝገብሩ ደኣ እምበር ነቲ ሰበኽ ሳግም ዝነበረ ትምልከት ኣይኮነትን። ኣይኮነትን። እቲ ዝበዝሐ ሰበኽ ሳግም ኣብ ምዕራባውን ምብራቃውን ቆሎ ዘሎ ህዝብና ግን ኣብዛ ኣዋጅ እዚኣ ኣይተጠቃለለን ኢኻ ትብል ዘለኻ። እየ ዝብል ዘለኹ። ፅብቕቲ። እንታይ ይኸውን ኣሎ መስለካ? መሬት ናይ መንግስቲ ስለ ዝኾነ ሃዞሞ ዝሓርሱ ዝነበሩ ክሓርሱ ይክእሉን እዮም ሕጂ። ኣይክእሉን እዮም። እወ፣ ኣብ ባሕሪ ኣብ ገሊኡ ስቲል ይሓርሱ ኣለዉ፣ ኣብ ገሊኡ ግን ክሓርሱ ይክእሉን እዮም፣ ተኸልከሉ ኣለዉ። ኣብ መታሕት ባርካ ገለመለ እንድሕሪ ርኢና ጥቀምሉ ክእሉ እዮም፣ ግን እታ መንግስቲ ዝድለያ መሬት ትወስድ ኣላ ማለት እዩ። ንኮመርሻል ፋርሚን ኢላ ይኹን ዋላ ንማዕድን ኢላ ይኹን ትወስድ ኣላ ማለት እዩ። ሕጂ እቲ ፀገም ዘለዎ ከዓ እንታይ መስለካ? ንሰበ ሰገም ዝኾኑ ብዙሓት ክብቲ ዘለዎ እሞ ክብቲ ዝጓስዩ ቆራሪፅ መሬት ክትህቦም ኣይትኽእልን ኢኻ። ፀገም ዘሎ ሕጂ ናቶም ጉዳያት እቲ ኣዋጅ ኣይተመለሸን እየ ዝብል ዘለኹ። ፅቡቅ ኣለኻ። ካብዘን ዝገለፅካየን ንላዕሊ ወይ ከምአን ኣገዳስነት ኣለዋ ዝብላ ግን ሓንቲ ነገር ኣላ። እንታይ ትብል? ዓንቀፅ 3 መሬት ናይ መንግስቲ ከም ዝኾነ ትብል። ኣብ ኤርትራ ኩሉ መሬት ናይ መንግስቲ እዩ። ኣብታ ናይ እንግሊዝ ከዓኒ ስቴት ትብል። ሕጂ ኣብ ትግርኛ መንግስቲ ተባሂላ ኣላ። ደሓነ ብስቴት ጌርና ንውሰዳ። ስቴት ክንብል ከለና ናይ መን ማለት እዩ? ናይቲ መንግስቲ ማለት ድዩስ ዋላ ናይ ህዝቢ? እዚኣ ኣገዳሲት ነጥቢ እያ። ምክንያቱ እንታይ እያ ትመፅእ ዘላ ምስለካ? ናይ መንግስቲ እንተጌርካዮ ገቢትካዮ ኣለኻ ማለት እዩ። ናሽናላይዝ እንተጌርካዮ ዘለኻ። ካልኣይቲ ኣብቲ ምሕደር ናይ ህዝቢ እዩ እንተ ደኣ ኢልካ፣ ኣብ ምሕደርኡ ተራ ህዝቢ ኸ እንታይ እዩ ትብል ከዓ ምስኣ ክትከይድ እያ። ስለዚ ነዚአን ከመይ ጌርካ ትርእየን? ኣብ መንጎ ስቴት ኤንድ ጋቨርንመንት መሰረታዊ ፍልልይ የምፅእ ዶ? ዋላ ክልቲኡ ሓደ እዩ ንዓኻ? እወ፣ ኣብ ትግርኛ ቁሩብ ፀገም ዘለና እቲ መንግስቲ ዝብል ቃል ንስቴት ንጥቀመሉ፣ ንጋቨርንመንት ከዓ ንጥቀመሉ። ኣብዚ ናይ ቃላት ሽግር ኣለና። ጋቨርንመንት እንድሕር ኮይኑ እቲ ኣድሚኒስትሬሽን ማለት እዩ። ንኣብነት ኣብዚ ን4 ዓመት ዝምረፅ ኣድሚኒስትሬሽን ንሱ እዩ ጋቨርንመንት ዝብሉ። ስቴት እንድሕር ኮይኑ ግን እቲ ኩሉ ነቲ ዓዲ ዘመሓድር ስርዓታት እዩ። ንኣብነት በዓት ሱፕሪም ኮርት በል፣ ዋላ ናይ ላዕለዋይ ቤት ፍርዲ ናይ ኤርትራ በል፣ ዋላ ናይ ገንዘብ ሰንትራል ባንክ በል፣ ዋላ ሚሊተሪ በል፣ ዋላ ቢሮክራሲ በል፣ ዋላ እቲ ዝተመርፀ ኣካል ኤግዘካቲቭ በል፣ ጁዲሽሪ፣ ሌጅስሌቸር፣ ገለመለ ኩሉ እዚ ደማሚርካ እዩ እቲ ስቴት ዝበሃል። ኣብዚ ናይ ኣዋጅ ግን ናይ መንግስቲ እዩ መሬት ክብሉ ከለዉ፣ ንኣይ ብዝመስለኒ ናይታ ስቴት ማለት እዩ። እዚ ገይረ እየ ዝግምቶ። ምክንያቱ ናይቲ ኣድሚኒስትሬሽን በብምርጫ ዝትካእ ዘይኮነሲ ናይታ ቀዋሚት መንግስቲ ንብላ ነዛን ኩለን ጨናፍር ናይ ኣመሓድራ ናይ ሓደ ዓዲ ዘጠቓልላን ናተን እያ ማለት እየ ኢለ እየ ዝግምቶ። ብምንታይ ከም ዝተርጎምዎ እንድዒ። እታ መንግስቲ ትብል ቃል ግን ኣባና ኣከራኻሪት እያ። እወ፣ መንግስቲ እንተኢልና ሲ ዳርጋ ከምዚ ዴሞክራሲ ምስ በልካ ህዝቢ ማለት እዩ ትብል። መንግስቲ እንተኢልካ ሲ እቲ ኣብ ስልጣን ዘሎን እቲ ህዝብን ኩሉ ተራ ኣለዎ ማዕረ ማለት እዩ። ንኣገልግሎት ህዝቢ እዩ ዝውዕል እንተ ደኣ ኢልካ ሲ እታ ትርጉማ ህዝቢ ሲ ሰይን ኣለዎ ድዩ? ኣለዎ ድዩ ተራ ኣብኡ? ኣብ ምውሳን፣ ኣብ ምኽልካል፣ ኣብ ምፍቃድ፣ ኣብ ዘይምፍቃድ ኣለዎ ድዩ ተራ? ሕጂ ንዓይ እታ ኣብዚ ቃላት ምድንጋር ኣሎ እንዲዩ ከም ዝበልካዮ፣ እታ መንግስቲ ዳውላ ንብላ፣ ደሓን እዚኣ መንግስቲ ንበላ፣ ነቲ ጋቨርንመንት ንውሰድ እሞ፣ ንዓይ እቲ ትሕዝቶ ናይቲ ኣዋጅ ግን እዚ ዝርዝራት ክሪኦ ከለኹ ኩሉ ንጋቨርንመንት እምበር ንስተይት ዝብል ኣይረኸብኩሉን እየ ዝብል ዘለኹ። ተኸታተለኒ ኣለኻ? ምክንያቱ መን እዩ ሓላፍነት ናይ መሬት ምሰለስ ንኮሚሽን መሬት እዩ ዝህብ። ኣብ ርእሲኡ ብዛዕባ መሬት ክርክር እንተ ደኣ ኣልዩካሲ እቲ ሚኒስትሪ መሬት ማይን ኣከባብን ናይ መወዳእታ ውሳኔ ይህብ እዩ። እንድሕሪ ናይ መወዳእታ እቲ ጋቨርንመንት ናይ መወዳእታ ውሳኔ ዝህብ ኮይኑ ኣብ መወዳእታ እንታይ እሞ ክስታይ ኮይኑ ማለት እዩ። ናይ ጋቨርንመንት እምበር ናይ ህዝቢ ኣይኮነን። ኣቤት ኢልካ ትኸደሉ ኩነታት ገለስ ክህሉ ይከኣል። ናይ መሬት ምስሕሓብ ምስ ዘጋጥም ቅሬታ ምስ ዝህሉ እቲ ሚኒስትሪ እዩ፣ ሚኒስትሪ መሬትን ማይን ኣከባቢን እዩ ዝውስን። ናቱ ውሳኔ ከዓኒ ናይ መወዳእታ ትኸውን እንድሕር ኢልካ፣ ምክንያቱ ዝነበርናዮ ሚኒስትሪ እንድዩ፣ ሰብ ኩሉ ሰብ ናይ መሬት ተጠቃምነት ኢሹ ሒዙ እንድሕር ደኣ መፅዩ ናብቲ ሚኒስትርና ጥራሕ እዩ ዝመፅእ እንድሕር ተሰሓሒቡ። ኣብ መጨረሽታ እቲ ሚኒስተር ብዝወሰና ውሳኔ ናይ መወዳእታ ትኸውን። እወ፣ እዚ እንታይ መስለካ፣ ኣብ ኤርትራ እታ ስቴትን እታ መንግስትን ሓደ እየን። እታ ጋቨርንመንት ትበሃልን እታ ስቴት ዝበሃላን ፍልልያት ኣይገበርናለንን። ምክንያቱ እታ ዳውላ እንዶ በላ፣ ዳውላ እሞ በላ ነታ ስቴት። እወ፣ ዳውላ በላ። ዳውላን መንግስትን ፍልልያት የለን ኣብ ኤርትራ። ኖ፣ ኣነ እንታይ ይብል ኣለኹ ፕሮፌሰር፣ ዳውላ እንታይ ኢልካ፣ ብዳውላ እሞ ንውሰዳ፣ ከም ትግርኛ ጌርና ንውሰዳ። እወ። ናይ ዳውላ እዩ እንተ ደኣ ኢልካ፣ እቲ ጋቨርንመንትን እቲ ህዝብን ሓቢሩ ክውስን ክኽእል ኣለዎ። እቲ ህዝቢ ኖ ናይ ምባል፣ ናይ ቪቶ ፓወር መሰሉ ክህልዎ ክኽእል ኣለዎ። እዚ ክኸውን የብሉን፣ እዚ ክኸውን ኣለዎ ዝብል ታራ የብሉን። ኣብዚ እኮ እንታይ ይብል? ኣብ ምዕዳል መሬት እቲ ናይቲ ዓዲ ሽማግለታት ኣብቲ ናይቲ ኮሚሽን መሬት ኣቦ መንበር ኮይኑ ምስኡ ኮይኑ ይዕድል ይብል። ክቃወሙ ግን ኣይክእሉን እዮም። ፕራክቲካሊ ዝረኣናዮ መንግስቲ ጥራሕ እዩ ዝውስኖ። እዋ፣ እዚ እኮ እንታይ መስለካ፣ እቲ ከምቲ ስለዚ ዜርካ ዜርካ እዛ ትሕዝቶ ናይዚኣ ኩላ ምስ ገምገምክዋ፣ ዋላ ዳውላ ትብል ኣብ ትግርኛ ዋላ ዳውላ ንውሰዳ፣ ናይ ብሓቂ ግን ብትሕዝቶ ኣብ ዝርዝራ ክትሪኣ ክትደሊ ከለኻ ናይ ጋቨርንመንት ጥራሕ እዩ። ነቲ ጋቨርንመንት እዩ ኩሉ ስልጣን ኩሉ ሓላፍነት ዝህብ እየ ዝብል ዘለኹ። ልክዕ ኣለኻ። እታ ዳውላን እታ መንግስትን ብፅፉፍ ዝበለ ፍልልይ ዘለዎ ስርዓት እንተዝህልወና ነይሩ፣ ምናልባት እቲ ናይ መሬት ኮሚሽን ዝበሃል ካብቲ መንግስቲ ነፃ ምኾነ ነይሩ። እወ፣ ኣብኡ እየ ዝብል ዘለኹ። እወ። ኢንዲፐንደንት ምኾነ ነይሩ። እወ፣ ኣብ ኤርትራ ግን እታ መንግስትን እታ ዳውላን ፍልልይ የብለንን። ንሳ ኣይኮነትን እታ ዝበልካያ፣ መንግስቲ ጨፍሊቑ ስለ ዝሕዞ ዘሎ ዓመፅ እኳ እዩ። ናይ ህዝብን ናይ ክስታይን ዝነበረ ምክንያት እኮ ኣይነበሮን። ካልኣይቲ ክንመፅእ እንዲና፣ ክግብት ስለ ዝደለየ፣ ክግብት ስለ ዝደለየ ዓማፂ ስለ ዝኾነ እዩ ደኣ እቲ መሬት ወሲድዎ እምበር ናይ ብሓቂ ራሽናል የብሉን ኣብ ትብል እንድየ ክመፅእ። ዓንተ ወይ ከዓ እንታይ ትብለና ነርካ? ድሓን እዚኣ እሞ ንሓዛ፣ ድሓን ክትምለሳ ኢኻ ንዓ። ምክንያቱ እቲ መንፈስ ናይዚኣ እታ ዳውላን ስቴትን ጠፊእዎ ዘይኮነ እቲ መንግስቲ፣ መንግስቲ ገባቲ ኮይኑ ንኩሉ ክውንን ስለ ዝደለየ ዝኣወጃ እየ ዝብል ዘለኹ። ናብ ክስታይ ከዓ ንኸይድ። ፅቡቅ ኣለኻ። እታ ዳውላ ዝተዓብሊላ እያ፣ ኣብቲ ትሕቲ መንግስቲ እያ። የለን፣ በቃ። ትኸውን ኣብ ትሕቲ መንግስቲ እያ። ኦኬ፣ ካልኣይቲ ንውሰዳ። ብዛዕባ እዛ ትሕዝቶ መሬት ክሓስብ ከለኹ ኣነ እዘን ኣብዚ ተገሊፀን ዘለዋ ራሽናል እሳተን እየን ኢምፖርታንት ንዓይ። እቲ ዓንቀፃት ኩሉ ካብአን ዝምንጩ እዩ፣ ንዕኡ እዩ ዝገልፅ። ኣብዚአን እንድሕር ተሰማሚዕና ኣብቲ ዓንቀፃት ዋላ ሓንቲ ፀገም የብልናን፣ ዳርጋ መሰረታዊ ዝኾነ ፍልልይ ኣይክህልወናን እዩ። ሕጂ ሕቶይ ፕሮፌሰር፣ እንታይ ይብል ምስለካ ኣብዚ መእተዊ ናይታ ኣዋጅ መእተዊ? ዝፀንሐ ስርዓተ ትሕዝቶ መሬት ሃገርና ይብል። ስለምንታይ ተቐይሩ ንትብል እንድያ? ዝፀንሐ ስርዓተ ትሕዝቶ መሬት ሃገርና ነቲ በብግዜኡ ዝውስኽ ዘሎ ህዝቢ፣ ብዝሒ ህዝቢ ከመሓድር ዘይክእል ብምዃኑ ይብል ቀዳማይ። ኣብ ግድነት ናሽናላይዝ ተዘይጌርካስ ነቲ ብዝሒ ህዝቢ ከተመሓድረሉ ኣይትኽእልን ኢኻ መሬት። እንታይ ዓይነት ሎጂክ እያ እዚኣ? እንታይ ሰንስ ትበካ እዚኣ ንዓኻ? እዚኣ ሲ ኣነ እንታይ ዝብል ዘለኹ፣ እታ ክዛረባ ደልየ ዘለኹ ራሽናል ኢሎም ኣቕሪቦመን ዘለዉ ኣብዚ ጥዑማት ዝመስላ ቃላት መደናገሪ ገይሮም ትርጉም ግን ዘይብለን፣ ሓቅነት ዘይብለን እየን እየ ዝብል ዘለኹ። ሕጂ ኣብ ካልእ ከይከድካ ንኣ ክምልሸልካ። ኖ፣ ኖ፣ ንኩለን ክትምልሸለ ኢኻ፣ ንኩለን ክትምልሸለ ኢኻ። ስለዚ ኣነ እንታይ ይብል ኣለኹ፣ እዚኣ መደናገርቲ እዮም፣ ሓሰውቲ። ኣብ ዓለም ዋላ ብፕራይቨት መሬት ከምቲ ዝነበሮ ኮይኑ ነቲ ወሰኽ ህዝቢ ከተመሓድረሉ ትኽእል ሜላታት ኣለካ። ህዝቢ ኩሉ ኣብ ሕርሻ ጥራሕ ኣይኮነን ክነብር ዘለዎ፣ ብኢንዱስትሪን ብቱሪዝምን ብገለን እንዳገበርካ እንዳመሓደርካ ኢኻ ትኸይድ። ንኣብነት ኣብ ሳውዝ ኮርያ፣ ባዕልኻ ዝያዳ ክትገልፀልና ኢኻ፣ መታን ምስዚኣ ክትዛመድ ኢለካ እየ ኣነ። ኣብ ሳውዝ ኮርያ እቲ መሬት ሓሪሶምሲ ን40 ካብ ሚእቲ ናይቲ ህዝቢ ክቕልብ ኣይክእልን። ስለ ዝኾነ እንታይ ገይሮም? ናብ ኢንዱስትሪን ናብ ካልእን ክንሰግር ኣለና፣ ብሕርሻ ጥራሕ ክንነብር ኣይንኽእልን ኢና፣ ክንጠሚና ክንመውት ኢና ኢሎም ኢንዱስትሪ ኣማዕቢሎም፣ ሰርቪስስ ኣማዕቢሎም፣ ነቲ ኩሉ ህዝቢ ከም ዝነብር ገይሮም። ስለዚ እዚኣ ምስኡ ተሓሒዝካ ራሽናል ድያ? ናይ ብሓቂ ድያ ንክትልወጥ ነቲ ዝነበረ ስርዓተ መሬት እዚኣ ብቕዕቲ ምኽንያት ድያ ትብል ክትምልሸለ ኢኻ። ምክንያቱ ናይ ሳውዝ ኮርያ እውን ኣፅኒዕካ ስለ ዝኾንካ፣ ኣብ ካልኦት ሃገራት እውን ብፕራይቨት ስለ ዘሎ፣ ወሰኽ ህዝቢ ስለ ዘሎ፣ ዳዝ ኢት ማተር? ናይ ብሓቂ ማተር ይገብር እዩ ንትብል። ካልኣይቲ ምኽንያት ኢሎም ዘቕርብዋ ዘሎ ኣብዚ ዝተመሓየሸን ዘመናውን ኣገባብ ኣጠቓቕማ መሬት ዕድል ስለ ዘይከፍት ይብል። ኣነ ካብ ዝገርመካ ኣብ ኤሪትራ ዝነበረ ኣጠቓቕማ መሬት፣ እዚ ላንድ ዩዝ ፕላን እንዲና ንዛረብ ዘለና፣ ላንድ ዩዝ ፕላን፣ ፕሮፌሰር ብዙሕ ግዜ ኣብ ገጠር ነይረ ስለ ትብል፣ ኣነ ወዲ ከተማ ስለ ዝኾንኩ ከየባላሽዋ ስኻ ክትገልፃ ኢኻ። ኣቦታትና ሲ መንግስቲ ኤሪትራ ንኣጠቓቕማ መሬት ኢሉ ሕጂ ነቲ መሬት ኣብ ሓሙሽተ ካታጎሪ እዩ ዝመቕሎ። ሸውዓተ፣ ድሓን ዋላ ሸውዓተ ኢልወን ኣሎ ንበል። ኦኬ፣ እዚ ስቡሕ መሬት፣ እዚ ድኹም፣ እዚ ገለመለ እንዳበልካ፣ እዚ እንታይ እዮም ዝብሎ፣ ከምዚ ኣህባይ ዝቕመጣሉ ቦታ ገለ እንዳበልካ ክላሲፊኬሽንስ ኣሎ። ኣቦታትና ኣብ ክንደይ መቕልዎ ነይሮም መስለካ? እቲ ኢንዲጂነስ ኖውሌጅ ዝብለካ ዘለኹ፣ እቲ ናይ ኣቦታትና ኣብ 10 ክሳብ 11 ይመቕልዎ ነይሮም። መን እዩ ዝያዳ ኣፍልጦ ዘለዎ? እቶም ሓሙሽተ ዝኸፈላ ድዩስ ዋላ እቶም 11 ዝኸፈላ? ብምራን እንዳገበሩ፣ እዚ ስቡሕ መሬት እዩ፣ እዚ ንሕርሻ ጥራሕ እዩ ዝኸውን፣ ገዛውቲ ኣብዚ ንበኩምን ኢና፣ ብምንም ዓይነት ፅርግያ ኣብዚ ንበኩምን ኢና፣ እዚ ንመሬት ዝኸውን እዩ ዝብሉ ኣቦታትና ዶ ይኮነን ነይሮም? እዚኣሲ ብምንታይ እያ መፅያ? ካብቲ ዴሳዊ ኣመሓዳድራ በሎ ዋላ ናይ ፅልቢ ናይ ገለመለ ስቡሕ መሬት ዶ ንዘይጠቅም ነገር ትጥቀመሉ ነርና ኢና ካብቲ መፅናዕቲ ዝገበርካዮ? ስለዚ እዚኣ ጥዕምቲ ትመስል፣ ግን ናይ ምትላል ቃላት እያ እዚኣ፣ ሓቅነት ዘይብላ፣ ሪያሊቲ ዘይብላ እያ ዝብል ዘለኹ። ካልኣይቲ ሒዝካኒ ኣለኻ። እታ ሳልሰይቲ ከዓ እንታይ ይብሉ? ደረጃ መነባብሮ ናይ ገጠር ህዝብና ክብ ንኸይብል ዝዓገተ ስለ ዝኾነ ይብሉ። ፅቡቕ። ኣብዚኣ እቲ ትሕዝቶ መሬት ድዩ ከምኡ ነይሩስ ዋላ እቲ ፍልጠት? ንኣብነት እቲ በቲ ዝነበረ ናይ ኣቦታትና ዋረዳ መሬት ኣብ 7 ዓመት እቲ መንግስቲ ሓጊዝዎም እንተዝኸውን፣ ምሩፅ ዘርኢ እንተዝህቦም፣ ፈርቲላይዘርስ እንዳምፀ ብልቓሕ እንተዝህቦም፣ መነባብሮ ከመሓይሽሉ ኣይምኸኣሉን ነይሮም? ናይ ግድነት ናሽናላይዝ ምስ ገበርካ ጥራሕ ኢኻ ከተመሓይሾ ትኽእል ነቲ መሬት? ምክንያቱ ምስቲ ዓንተወይ ንብላ ዝነበርና ምስ ምምዕባል መሬት፣ ላንድ ዲቨሎፕመንት እንዲና ንዛረብ ዘለና። ሕጅስ ላንድ ዲቨሎፕመንት ግድነት ናሽናላይዝ ምስ ገበርካ ጥራሕ ኢኻ ላንድ ዲቨሎፕመንት ክትገብር ትኽእል እያ ተስምዕ ዘላ። ስለዚ ናሽናላይዝ እዮም ገይሮሞ። እዘን ራሽናል እዚኣተንሲ ቅቡላት ድዮም ብኣኻ? ዋላ ከምዚ ኣነ ዝርድኦ ዘለኹ ክትግብት ምስ ደለኻ፣ ክትዕምፅ ምስ ደለኻ፣ ውርዙይ ቃላት ተጠቒምካ ጉልባብ ትሰርሖ ዘለኻ ስራሕ ኮይኑ ስለ ዝተሰምዓኒ ናትካ ርእይቶ ክፈልጥ ደልየ። እወ፣ እታ መጀመርታ ናይ ሓድሽ ወለዶ ዝመፅእ ናይ መሬት ግሮዝ ሬት፣ እወ። እወ፣ እዚኣ እቲ ትራዲሽናል ሲስተም እቲ ናይ ቀደም ዝነበረ ሞር ኣኮሞዴቲንግ እዩ ካብዚ ናይ ሕጂ። ምክንያቱ ድሕሪ ርኢናዮ ናይ ኤርትራን ናይ ኢትዮጵያን ኣተሓሕዛ መሬት ድሕሪ እዚ ኣዋጅ ናይ ክልቲኦም ሓደ እዩ። እታ መንግስቲ እያ ትውንኖ መሬት። ሕጂ ብኢትዮጵያ እቲ ሽግር ዘሎ ሓንቲ ግዜ ምስ መቃቀልዎ ነቲ ሓድሽ ጀነሬሽን ከመይ ገይሮም እዮም መሬት ክህብዎ፣ ካበይ እዮም ኣምፂኦም መሬት ክህብዎ ዝብል ሽግር ኣጋጢምዎም ኣሎ። ፕራይቫታይዜሽን ንኺድ ዝብሉ ገሊኦም ሕጂ ብዙሓት እዮም። እቲ ናይ ኢትዮጵያ ንሓደስቲ ወለዶ መሬት ከካፍለሉ ዝኽእል መገዲ የብሉን። ኣብ ኤርትራ ከዓ እቲ ናይ ቀደም እንታይ እዩ ነይሩ? ኣብ ሸሸውዓተ ዓመት እንዲ ወሬዳ ዝግበር ነይሩ ወይ መለሳ ዝግበር ነይሩ። ኣብዚ መንጎ ኣብቲ 7 ዓመት ክግበር ከሎ ሓድሽ ካፕል እንድሕር ኮይኖም፣ ሓዳሮም ዝወፁ ሰብኣይን ሰበይትን ሓድሽ መሬት ክወሃቦም እዩ። ኣብ መንጎ ክልተ ዋሬዳ እንድሕሪ ተመርዕዮም እሞ ሓዳር እንድሕሪ ገይሮም ከዓ ዕቋር መሬት ኣሎ። ዝሞቱ ዝሓዝዎ ወይ ድማ ኣብ መንጎ ንዝምርዓው ኢሎም ዝሕዝዎ፣ እቶም ዓቋሮ እዮም ዝበሃሉ፣ እቶም ናይ መሬት ዝገብሩ፣ ኣብ መንጎ እቲ ዋሬዳ እውን ንኣታቶም ዝኸውን ሪዘርቭ ይሕዙ ነይሮም እዮም። ካብቶም ዝሞቱ እውን ሰብኣይን ሰበይትን እንድሕሪ ሞይቶም፣ እቲ መሬቶም ናብ ዓዲ ስለ ዝምለስ ካብኡ እውን ይህብዎም እዮም ነይሮም። ስለዚ እቲ ሲስተም ፍሌክሲብል እዩ ነይሩ፣ እቲ ናይ ትራዲሽናል ኣተሓሕዛ መሬት። እዚ ናይ ሕጂ ግን ሓንቲ ግዜ መሬት ምስ ተዋሃበትካ ንዕድመኻ እያ። እንተ ሞትካ ኣይትመቃቀልን ኢና። ሰለስተ ደቂ እንተለዮምኻ ሓደ እዩ ዝወርሳ። ክልተ ከም ብሓድሽ መሬት ሃቡና ኢሎም ናብ መንግስቲ ክኣትዉ እዮም። እንታይ ኣለካ መስለካ? ኣብቲ ዓዶም መሬት እንተዘየሎ ኩሉ ተዋሂቡ እንተኾነ ኸ ናበይ ክኸዱ እዮም? ንመታሕት ዲኻ ክትሰዶም? መሬት ኣብኡ ትርፊ እንተሎ እዚ ዓይነት ፍሌክሲቢሊቲ የብሉ እቲ ሲስተም። ስለዚ ነታ ናይ ቀዳመይቲ ሕቶኻ ብቑዕ ምኽንያት ኣይኮነትን ተቐዳመይቲ በሃላ እየ። ካልኣይቲ እታ ናይ ኢንቨስትመንት ከምቲ ቅድም ዝበልክዎ ዴሳ እንድሕሪ ኮይኑ ን7 ዓመት እንድሕሪ ኮንካ ትሕዞ፣ ብዙሕ ኢንቨስትመንት ክትገብር ኣይትኽእልን ኢኻ ኣብቲ መሬት። ኦኬ፣ ግን ኣብቲ 90ታት ድሕሪ እቲ መሬት ኣዋጅ ሰርቨይ ገይረ ነይረ ኣብ ሓረስቶት ኣብ ኤርትራ፣ ብዛዕባ እዚ ርእይቶኦም ናይዚ መሬት ኣዋጅ። ሕጂ እንታይ ረኺበ? እቶም መስኖ ገለመለ ዘለዎም ኣብ ከባቢ ማይ ዘለዉ፣ ነቲ ናይ መንግስቲ ኣዋጅ ሓንቲ ግዜ ምስ ሓዝካያስ ንዕድመኻ እያ ትብል ይፈትውዋ እዮም። ምክንያቱ ዒላ እንድሕሪ ኩዒቶም፣ ሞተረ እንተለዎም፣ ወይ መሬቶም ኣብ ገምገም ማይ እንድሕሪ ኮይኑ መስኖ እንድሕሪ ክገብሩ እንድሕሪ ዝኽእሉ ኮይኖም፣ እታ መሬት ካብ ኣታቶም ተነጢቓ ናብ ካልእ ከይትኸይድ ድሕሪ 7 ዓመት ንሳቶም ይድግፍዋ እዮም ነቶም ኣዋጅ ከምቲ ዝረኸብክዎ ኣብቲ ኢንተርቪው ዝገበርክዎ። እቲ ተራ ገባር ግን ኣይድግፋን እዩ። ምክንያቱ ከምዚ ዝበልኩኻ ንሓደስቲ ወለዶ ኣኮሞዴት ኣይትገብርን እያ እታ ኣዋጅ መሬት። ድሓር ድማ ምናልባት ዋላ የዳላድልዎ ይንበሩ እቶም ዓዲ እምበር እቲ ዝበፅሓካ መሬት ኣይትፈትዎን ነርካ ትኸውን ወይ ብርሕቀቱ ወይ ብገለ። ኣብቲ ድሕሪ ዋሬዳ ግን ካብኡ ዝሓየሽ ክመፀካ ክእል። ስለዚ ንስታት ስለ ዘለዎ እቲ ናይ ቀደም እዮም። መብዝሕትኡ እቲ ህዝቢ ንኣይ ከም ሓቲተ ከም ዝረኸብክዎ እቲ ዝነበረ ኣተሓሕዛ መሬት ዴሳ እዮም ዝድግፉ። ብዘይካቶም ሞተረ ዘለዎም፣ ዒላ ዘለዎም ወይ መሬቶም ኣብ ገምገም ማይ ዝኾነ። እታ ሳልሳይ ንዲቨሎፕመንት ትብል ዘልዓልካያ ሕቶ፣ ነቲ ናይ ዴሳ ዝነበረ መሬት እኮ ንዕድመኹም ክትብሎ ትኽእል ኢኻ። ናብ መንግስቲ ንምውሳድ እንታይ ኣድለየካ? እኮ ናብኣ ክመፅእ ደልየ። እዋ እንድሕሪ ናቲ ኢንቨስትመንት ኢንካሬጅ ክትገብር ኮንካ፣ እዚ ሒዝኩሞ ዘለኹም መሬት ንዕድመኹም እዩ፣ ብኣኹም ይመዝገብ። ደሓር እቲ ዋሬዳ ሲ፣ እቲ ዋሬዳ ተንውሖ ግዜ። እዋ፣ ወይ 20 ዓመት ትገብሮ፣ 25 ዓመት ትገብሮ። ያ፣ እታ ካብ ህዝቢ፣ ካብ ዓዲ ናብ መንግስቲ ይመሓላለፍ እቲ ዋንነት ናይ መሬት ዝብል ሲ፣ ነየናይ ፀገም እያ ትፈትሕ እንድሕር ኢልካ፣ ኣይትፈትሕን። መሊሳ ፀገም ትፈጥር። እወ። ዲቨሎፕመንት እንድሕሪ ደሊኻ ከምቲ ዝበልካዮ ወይ ሓድሽ ዘርኢ፣ ድኹዒ፣ ገለመለታት እንዳ ኣምሃርካ ንህዝቢ ሓድሽ ቴክኒክ ናይ ሕርሻ እንዳምሃርካ ከተማዕብሎ ትኽእል ኢኻ። ስለዚ መሬት ናብ መንግስቲ፣ ካብ ዓዲ ናብ መንግስቲ ብምምሕልላፉ ሲ ትፈትሖ ሽግር የለን። ዝፍታሕ ሽግር። ፕሮፌሰር፣ ነዛ ናይ ኢንቨስትመንት ያ። ኣብ ኩለን ኣለዋን እንድን ገነት ግዜ በሊዕኻ ከይትብለኒ ናይ ሕጊ እንዳባለገጭዋ ጥራሕ ገሊፀ ክነግረካ እየ። እንታይ ኢኻ ትብል ዘለኻ ሲ ተኽሊ ክገብሩ ኣይክእሉን ነይሮም በቲ ናይ ቀደም ቀዋሚ ተኽሊ ዘሎ ከምዚ ኣራንቺ፣ ፓፓዮ፣ ገለመለ። ምክንያቱ ድሕሪ 7 ዓመት ክሕደግ ስለ ዝኾነስ እታ ተኽሊ ንመን ክትኸውን እያ ኢሉስ ኣይተባባዕን ነይሩ ኢልካኒ። ግን እዚ ልክዕ ኣይኮነን ክብለካ እየ ደልየ፣ ክማጎት እየ ደልየ። ሕጊ ለገጭዋ፣ ኦኬ፣ ዓንቀፅ 14 ኣብዚ መፅሓፍ ከዓኒ ኣብ ገፅ 234 እንታይ ይብል መስለካ? ኣብ መሬት ዴሳ ኣታኽልቲ ትርንጎ፣ ለሚን፣ ወይኒ ይብል ኣብ መንጎ። ንዕኡ ዝመስልን ብዝኾነ ክለቅቕ ኣይግብኦን። ካብ ኢድ ዋና ኣታኽልቲ ኣይለቅቕን ይብል። ሕጂ እንታይ ዘርእየካ ዘሎ? እንተ ደኣ ቀዋሚ ጌርካሉ ግን ኣይትለቅቕን። ብጣዕሚ፣ ብጣዕሚ። ኩሉ ተንቲንኩሞ ኢኹም፣ ዘቲኹምሉ ኢኹም። ዳርጋ ኣብታ ሕቶ ስለ ዝነበረት ጥራሕ ክሓታ ማለት እዩ። ቀንድን ፍሩያትን ፀገማት ናይቲ ኣዋጅ መሬት 58/1994 እንታይ እንታይ እዮም ነይሮም? ስለምንታይ ከ? ዳርጋ ገሊፅኩሞ ኢኹም። ሃይላይት ንምግባር፣ ፕሮፌሰር ኪዳነ ናባኻ ኣቕርብ። እወ፣ ንኣይ ቀንዲ ፀገም ኮይና ትረኣየኒ ናይ ጓሶትን እዞም ሰሳግም ንኣታቶም ኣኮሞዴት ዝገብር ነገር የለን ኣብቲ ኣዋጅ። ንኣታቶም ኣኮሞዴት ስለ ዘይገብር፣ ንኣታቶም እቲ ናቶም ሽግር ስለ ዘይፈትሕ፣ ምናልባት ብሕልፊ እቲ ናይ ሰበሳግም ከዓ ኣብ መታሕት ስለ ዝበዝሕ፣ ኣብ ባርካ ገለም፣ ከምኡታት፣ እዚ ናይ ፖለቲካ ፀገም እውን ከምፅእ ይኽእል እዩ። ፀሓፍቲ ብዛዕባ ናይ ኤርትራ መሬት ዝፀሓፍዎ እውን ሓደ ካብቲ ፀገማት ክኸውን ዝኽእል፣ ናይ ህዝቢ መታሕት ናይ መሬት ዋንነት የብልናን ክብል ይኽእል እዩ። ሕጂ ዋላ ከበሳ ዘሎ ህዝቢ እውን ናይ መሬት ዋንነት የብሉን፣ ምክንያቱ ተሓዲጉ እዩ። ግን እንተወሓደ ዋላ እንተተሓድገ፣ እንታይ ኮይኑ ዘሎ? እቲ ዋሬዳታት ስጋብ ሕጂ ስለ ዝቕፅል ዘሎ፣ ዋላ ይቋረፅ ኣብ መንጎ እምበር ይቕፅል ስለ ዘሎ፣ እታ ዓዲ፣ ኣብ ዓድኻ ኣለካ እታ ሕርሻ፣ ዋላ ናይ መንግስቲ ትበሎ እንተዘየሕዲጋትካ፣ ኣለካ። ኣብዚ ናይ መታሕት ገለ ግን ኣብ መንጎ ጓሶት፣ እዚ ከምኡ ናትና ዝብልዎ፣ ወይ ድማ ብሕልፊ ኣብ ከባቢ ማይ ዘሎ መሬት፣ ንኮመርሻል ፋርሚንግ ገለ ኢሎም ስለ ዘሕድግዎም ዘለዉ ኣብኡ ፀገም ክመፅእ ይኽእል እዩ። ሓንቲ ካብቲ ዓበይቲ ፀገማት ንሳ እያ ኮይና ትረኣየኒ ብናተይ ክሪኦ ከለኹ። ደሓር ከምቲ ዝበልናዮ፣ እታ ብመንግስቲ ዝዋፈር ወይ ዝዕደል መሬት ኩሉ ግዜ ኤፌክቲቭ ኣይኮነን። ኣብ ኤርትራ ሕፅረት ገዛውቲ ኣለና። እቲ መንግስቲ መሬት ከተማታት ብመንግስቲ ስለ ዝዕደል፣ ብጣዕሚ ሕፅረት ኣለና ናይ ገዛውቲ። እቲ ናይ መንግስቲ ኢንኤፌክቲቭነስ ጥራሕ ኣይኮነን እቲ ፀገም፣ ካልእ ፀገም እውን ኣሎ። ግን መንግስቲ ትዕድሎ መሬት እንድሕር ኮይኑ ኩሉ ግዜ ፀገም ኣለዎ። ኣብ ኤርትራ ፀገም ኣሎ፣ ምክንያቱ ሾርተጅ ኣለና። ኣብ በዓል ኢትዮጵያ እውን ፀገም ኣሎ። በዓል ኣዲስ ኣበባ እንድሕር ኮንካ ክንደይ መሬት ብጉቦን ብክስታይን ዝመሓላለፍ፣ ብዙሕ ፀገም ኣለዎም ኣብ ኣዲስ ኣበባ ንኣብነት። ኣብ ኤርትራ ብጉቦ እንዳተቐበሉ ክዕድሉ ከለዉ መሬት ሌላን ጉሌላን ይገብሩ ድዮም? እዚ እውን ኣሎ። ንኣብነት ህዝባዊ ግንባር መሬት ናይ መንግስቲ እዩ ክዕደለካ እንዳተባሃለ ነዚ ኣብ ዳያስፖራ ዘሎ ህዝቢ ክንድዚ ገንዘብ እንድሕሪ ከፊልካ መሬት ክወሃበካ እዩ ዋላ ኢሎም መሬት ዝህብሉ መገዲ ይሸጥሉ ነይሮም ማለት እዩ ኣብ ዳያስፖራ ንዘሎ ህዝቢ። ስለዚ ብመንግስቲ ዝዕደል መሬት ኩሉ ግዜ ፀገም ኣለዎ፣ ኤፌክቲቭ ኣይኮነን። ኦኬ፣ ስለዚ ኣብ ከተማ ሕፅረት ገዛውቲ ክመፀና እዩ። ኣብ ሃገረ ሰባት እውን ኣብ ሕርሻታት ዝመፅእ ክንደይ ብቁልጡፍ ድዮም እቲ መሬት ዝህቡኻ፣ መን እዩ ዝውሃብ፣ መን እዩ ኣብ ዝመረፆ ዝውሃብ፣ መን እዩ ኣበይ ናይ ዓዲ ኢኻ ትውሃብ፣ እዚታት ኩሉ ብመንግስቲ ክኸይድ ከሎ ሲ ኩሉ ግዜ ሽግራት ኣለዎ። እዚ ሓደ ካብቲ ፀገም እዩ። ሳልሳይ ነገር ኣብ ኤርትራ ናይ መሬት ሰርቬይ ኣይተገብረን፣ ናይ ህዝቢ ሰንሰስ እውን የብልናን። ስለዚ መሬት መንግስቲ እያ ትዕድሎ ክትብል ከለኻ ሲ ናይ መሬት ሰርቬይ የብልካ፣ ናይ ህዝቢ ቁፅሪ የብልካ። በየናይ መገዲ ኢኻ ክንደይ ስፍሓቱ መሬት ከም ትህቦ ነቲ መሬት ዝዕደል ሰብ ብኸመይ ጌርካ ትፈልጦ? ስለዚ ሲ ኣብ ግብሪ ከተውዕሎ እውን ብጣዕሚ ሽግር እዩ። ምክንያቱ ቁፅሪ ህዝቢ ብምሕርሻ ዝነብር ቁፅሪ ህዝቢ ክንደይ ምዃኑ ይንፈልጦን ኢና። እቲ መሬት ስፍሓቱ ክንደይ ንሕርሻ ዝኸውን ክንደይ ምዃኑ ይንፈልጦን ኢና። ብኸመይ መገዲ ኢኻ ክትመቃቀሎ ትኽእል ነቲ መሬት? እዚ እውን ኣሎ ሓደ ፀገም ኣብ ግብሪ ንኸተውዕሎ ሽግራት ዘለዎ። ሳልሳይ ራብዓይ ብዙሕ ነገር ክጠቅስ ምኽኣልኩ። መሬት ካብ ሃገረሰብ ካብ ቪሌጅ ካብኣ ወሲድካ ናብ መንግስቲ ከተመሓላልፎ ከለኻ እታ ቪሌጅ እውን ኣይደንቲቲ ተጥፍእ ኣላ ማለት እዩ። ኣይደንቲቲ ተጥፍእ ኣላ፣ ምክንያቱ እቲ ትገብሮ ዝነበረት ናይ መሬት ምምሕዳር ካብኣ ሓሊፉ ናብ መንግስቲ ከይዱ ኣሎ ማለት እዩ። ሕጂ እታ መንግስቲ ሰንትራላይዝድ ትገብረላ ማለት እዩ ነቲ ኣተሓሕዛ መሬት። ዲሰንትራላይዝድ ዝነበረ ሕጂ ሰንትራላይዝድ ይኸውን፣ ማእከላዊ ይኸውን ኣሎ ማለት እዩ። ኣብ ማእከላዊ እንድሕሪ ከተእትዎ ኮንካ ኩሉ ግዜ ፀገማት ኣሎ ናይ ኢንኤፊሽንሲ። ኦኬ፣ እቲ ህዝቢ እውን ፀኒሑ እታ ቪሌጅ ናይ ኤርትራ ወሃቢት መሬት ጥራሕ ዘይኮነት ወሃቢት ሕጊ እያ፣ ኣኽባሪት ሕጊ እያ። ናይ ህዝቢ ኣይደንቲቲ እውን ምንጪ እያ። እታ መንግስቲ እንድሕሪ ነቲ መሬት ናይ ምዕዳለን ክስታይን እንድሕሪ ኣሕዲጋታ ነታ ቪሌጅ ግን እታ ቪሌጅ እውን ሶርስ ኦፍ ኣይደንቲቲ ክትከውን ኣይትኽእልን እያ። እቲ ኩሉ ባህላዊ ኣመሓድራ ብባይቶ ኣብ ኤርትራ ባይቶ ዝግበር ዝነበረ ናብ ኢድ መንግስቲ ኣትዩ ማለት እዩ። ስለዚስ እቲ ናይ ስልጣን መንግስቲ ኢኻ ተራብሕ ዘለኻ፣ ተባዝሕ ዘለኻ፣ እቲ ኮንትሮል ናይ መንግስቲ ኢኻ እምበር እቲ ህዝቢ ክካፈለሉ ዝግብኦ ባዕሉ ንባዕሉ ከመሓድረሉ ዝግብኦ መገድታት ሲ ኣሕዲግካዮ ማለት እዩ። ስለዚ ብጠቕላላ እዚታት እዩ ሓደ ካብቲ ፀገም። ድሓር ከዓ ኣይተፀንዐን ስጋብ ሕጂ እምበር ነቲ ፋሚሊ ዩኒት እንታይ ይገብሮ? ንኣብነት ወዲ 18 መሬት ይወሃብ፣ ወዲ ጓል 18 መሬት ትወሃብ። ምናልባት ኣብ ዝተፈላለየ ዓዲ ተዋሂቦም ኣለዉ። ድሓር ምስ ተመርዓው ከመይ ጌርካ ኢኻ እዚ ማኔጅ ትገብሮ? ዋላ ደቂ ሓደ ዓዲ እንተኾኑ እውን በበይኑ እዩ እቲ መሬት ናይ ሰብኣይን ናይ ሰበይትን። ስለዚ ሲ እቲ ቅድም ነታ ፋሚሊ ዩኒት ነታ ሃውስሆልድ እዩ ዝወሃብ ነይሩ እቲ መሬት። ንሰብኣይን ሰበይትን በበይኑ እዩ እቲ መሬቶም ክወሃቦም ይከኣል እዩ። ስለዚ ነቲ ፋሚሊ ዩኒት ከ ኢምፓክት እንታይ ኣለዎ? እዚታት ገና ክፅናዕ ዘለዎ ነገራት እዩ። እዚታት እዩ ካብቲ ፀገም። ካልእ እውን ኣሎ ብዙሕ ምጠቐስኩ፣ ግን ንመዛረብን ክኾነና ኣብዚ ጠጠው ክብል። ኣረ፣ ሰንጋል ንእሽተይ ትውስኸሉ ኣለካ ወይ? እወ፣ ኣነ ዳርጋ ኩለን ጠቒስወን እንድዩ። ኣተሓሕዛና ንከምዚ ዝኣመሰለ ኣዋጃት ክወፅእ ከሎ ብመንፈሱን ትሕዝትኡን ኢና ክንሪኦ ዘለና። ብመንፈሱ፣ መንፈሱ እዛ ኣዋጅ እዚኣ መንፈሳሲ ነቲ ገባቲ እዩ፣ ገባቲ ናይ ኩሉ ናብ መንግስቲ ምምፃእ፣ ነቲ መንግስቲ በቃ ሓደ ጌርካ ነቲ ህዝቢ ከምዚ ንምዕፋኑ ናይ ምዕፋን ስጉምቲ እያ። ከምዚ ሃገራዊ ኣገልግሎት ኢልካሲ ፅብቕቲ ትመስል ምሽ? ነቲ መንእሰይ ብምልኡ ግን እንታይ ኢኻ ትገብሮ ዘለኻ መስለኪ? ዓፊንካ ኣብ ኢድካ ክትሕዞ ስለ ዝደለኻ ኢኻ። ንሃገርን ንህዝብን ሓሊኻ ኣይኮንካን ሃገራዊ ኣገልግሎት ትብል። ነቲ መሬት ከዓ ብምሉኡ ክግብቶ ስለ ዝደለየ ነቲ ህዝቢ ሽዑ መነባብርኡ እንድዩ ክገዝኦ ደልዩ እቲ ስርዓት ጨፍላቕ እዩ። ስለዚ ብመንፈስ ዓመፅ ዘተባብዕ፣ ምጭፍላቕ ዘተባብዕ ኣዋጅ ስለ ዝኾነት ክትኩነን ዘለዋ እያ እዚኣ። ብመንፈስ ክትኩነን ዘለዋ። ነዚ ሕጂ ኣጋጢሙና ዘሎ ነዚ ከምዚ ርኢና ክንኩንኖ ብዘይምኽኣልና እዩ። መጋበርያ ናይ ዓመፅ ኣዋጅ ክትወፅእ ከላሲ ከም ህዝቢ ኡይ ክንብል ዘይከኣልና እዩ ነዚ ኩሉ ሕጂ ወኒኑና ዘሎ። ስለዚ ብመንፈስ ዓማፂት እያ እዚኣ፣ ናይ ዓመፅ ተግባር ተተባብዕ ስለ ዝኾነት። ካልኣይቲ፣ ብመንፈስ ነቲ ዝፀንሓና ያታዊ ባህላዊ ኣካይዳ ትድምስስ እያ። ንሕና ሃገር ኮይንና እኮ ነቲ ያታዊ ዝፀንሓና ፍልጠትን ክእለትን ኣብ ምሕደራን ንኩሉ ደምሲሱ ገባቲ ዝኾነ ንሱ ብዝደልዮ ንክገብረና ስለ ዝደለየ። ዓንተወይ እንታይ ይብል ነይሩ ዶክተር? ኣምፂዋ ነይሩ። ብመንፈስ እየ ግን፣ እዚ ብመንፈሱ እየ ዝቃወሞ ዘለኹ ኣነ። ብትሕዝትኡ ዘይኮነስ ብመንፈሱ። ምክንያቱ ዳይቨርሲቲ ኣለና ንብል ነርና። ሕብረተሰብና ንስድራ ቤት ክብረት ነይሩ። ገነት ሓፍተይ ትዝክሪ ኢኺ፣ ስድራ ቤት ኣብ ምህናፅ ሓንቲ ሃገር ክሳዕ ክንደይ ተራ ከም ዘለዋ ገሊፅና ነርና እዩ። ነዚኣ ንምጥፋእ፣ ነዚኣ ንምጥፋእ ኢሉ ዝተገብረ እዩ። ምክንያቱ እታ ስድራ ቤት ትኹን እተን ማሕበራዊ ጉጅለታት፣ እተን ሶሳይቲስ፣ እተን ገለ ንብለን ዘለና፣ መሬት ናይ ዴሳ እዩ ነይሩ፣ ባዕላተን የመሓደራ ምሽ ነይረን። ነዚአን ንምድምሳሰን ኢሉ ዝወሰዶ ስጉምቲ እዩ። ሕጂ ኣብ ዳይቨርሲቲ እንታይ ኢና ክንኣምን ዘለና? ብመሰረቱ፣ ምሽ ሰለስተ ኣገባባት እዮም ዘለዉ። ብዙሕነት ኣሎ እንተ ደኣ ኢልካ ከመይ ጌርካ ተመሓድሮ ክትብል ከለኻ ሰለስተ እዮም ዘለዉ። እቲ ሓንቲ ነቲ ብዙሕ ዘሎ ኣምፂኻ ኣብ ቁራዕ የእቲኻ ተንክኾ፣ ሽዑ ሓደ ዓይነት ጌርካ ትወፅኦ። እዚ ስርዓት እዚ ከዓ ከምኡ ጥራሕ እዩ ዝሓስብ። ነቲ ብዙሕነትና ዝነበረ ጨፍሊቑ ኣብ ቁራዕ የእትዩ ኣምኪኹ ሓደ ዓይነት ምሕደራ ናይ መሬት ንክገብር ደልዩ ዝወሰዶ እዩ። ስለዚ ብመንፈሱ ትሕዝትኡ ዘይኮነስ ብመንፈሱ፣ ፀያቂ እዩ፣ ፀያቂ እዩ። ከምቲ ዝበልናዮ ነቲ ዝነበረ ሕብረተሰብ እኮ ዓንቶይ መንነቱ ይብል ነይሩ። መንነቱ ተጥፍኣሉ ኣለኻ። ባህሉ ከተጥፍኣሉ ደሊኻ ኢኻ። ምክንያቱ መነባብሩ ኩሉ ክትዝርጎ ስለ ዝደለኻ እዩ። ሳልሳይን ብመንፈስ እየ ዝዛረብ ዘለኹ። ብመንፈስ ዘይቅበላ ከዓኒ ኣብ እምባትካላሲ ሓደ እዋን፣ ናይ 5 ዓመት መደብ ስራሕ ክነውፅእ ተባሂልና ሚኒስትሪ መሬት ማይን ኣከባብን ተኣኪብና። ብዙሓት ኣለዉ ሕጂ ኣብ ኤውሮጳ ኣለዉ፣ ሽዑ ምሳይ ተኣከቡ ብፆት ይሰምዑኒ ኣለዉ፣ ንሳቶም ክምስክሩ ይኽእሉ እዮም። ሓላፊ ናይ እንዳ መሬት ዝነበረሲ እንታይ ኢሉ ምስለኪ ኣብቲ ገምጋም ክንገብር ከለና፣ እዚ መሬት ናይ መንግስቲ ብምዃኑ ቀንዲ ምንጪ ናይ ኮራፕሽን ኮይኑ ኣሎ። ኩሎም ናይ ንኡስ ዞባ ኣመሓደርቲ፣ ናይ ኣውራጃ ኣመሓደርቲ፣ ናይ ገለ ኣመሓደርቲ ምስ ሃብታማት እንዳተሻጠሩ እንዳተመሳጠሩ ነዚ መሬት ኣጥፊኦሞ ኢሉ ክዛረብ። ሕጂ እዛ ኣዋጅ እዚኣ ነቲ ብልሽውና ተተባብዕ እያ። ስለዚ ንዓመፅ ተተባብዕ፣ ንክብርታትና ከም ሕብረተሰብ ክብርታት ዝነበሩና ተህስስ፣ ብልሽውና ተተኣታቱ፣ ተማዕብል ስለ ዝኾነት ብመንፈስ ኣነ ነዛ ኣዋጅ ናይ መሬት ይኹንና። ኣብ ትሕዝቶ ክንከይድ ከለና ከዓኒ፣ ፕሮፌሰር ኩለን ዝገሊፅዎን እዩ፣ ስሉጥነትን ኣድማዕነትን ዝበሃል ኣሎ። መሬትሲ ዓዲ ከመሓድሮ ከሎ ዶ ይሓይሽ? መንግስቲ ባዕሉ ከመሓድሮ። ስለዚ ኣብ ስሉጥነት ብጣዕሚ ምንም ኣይትጠራጠርን ኢኻ። ኩሉ ሰብ ዘማርረሉ ዘሎ ጉዳያት እዩ። ኣብ ማሕበረ ቁጠባዊ ዕቤት ናይ ሃገር ከ መንግስቲ ከመሓድር ከሎ ድዩ እቲ ዓዲ ንቁጠባን ንማሕበራዊ ክስታይን ዋላ፣ እዚኣ ከተከራኽር ትኽእል እንድያ። ዶክተር ከይከራኸረና መታን፣ it depends። ምክንያቱ፣ ዲቨሎፕመንታል ስቴት ዝበሃል ኮንሰፕት እውን ስለ ዘሎ ክገድፋ እየ። ግን እቲ መብዛሕትኡ ግን መንግስቲ ከመሓድር ከሎ ማሕበረ ቁጠባዊ ዕቤት መንግስቲ እንተ ደኣ እንዳወነኖ ከይዱ ነቲ ቁጠባ፣ ምክንያቱ ሓደ መሳርሒ ናይ ቁጠባ እዩ እዚ ካፒታል ኣኩሙሌሽን ንብሎ ስለ ዘለና፣ እዚ ኣዝዩ ኣዝዩ ነቲ ማሕበረ ቁጠባዊ ዕብየት ልምዓት ዓንቃፊ እዩ ዝኸውን። ኣብ ውሱን እዋናት እቲ መንግስቲ ኣዝዩ ንፁህ እንተ ደኣ ኮይኑ፣ ምናልባሽ እታ ዲቨሎፕመንታል ስቴት ትበሃል፣ እታ ዲቨሎፕመንታል ስቴት ትበሃል ኮንሰፕት ነዚ ማሕበረ ቁጠባዊ ልምዓት ክትደፍእ ስለ ትኽእል እኳ ክስታይ እንተሃለወትኒ፣ ኣብ ኣፍሪቃ ደረጃ ዘለናዮ ግን ስለ ዘይኮን፣ ስለዚ ኣብ ትሕዝትኡ ስሉጥነትን ኣድማዕነትን ንማሕበረ ቁጠባዊ ልምዓት ሃገር ከዓኒ ኣዝዩ ዓንቂፍዎ ከም ዘሎ ከዓ ንሪኦ ኣለና። ዲጋታት ተሰሪሐንሲ፣ ዲጋታት ተሰሪሐንሲ እቶም ኣከባቢ ከይጥቀሙለን ልዕሊ 10 ዓመት ሙሉእ ጠጠው ዝበላ ኣለዋ። ሪፖርት ኣሎ ብዛዕባ እዚ ቁጠባዊ ልምዓት ፕሮፌሰር፣ ናይ ኢንተርናሽናል ፋንድ ምፅኦም እኳ እዮም ተሰሪሑሲ ዋሬዳ ስለ ዘይተገብረ ንመን ክንህብ እሞ ኣይንህብን ኢና ተባሂሉሲ እተን ዲጋታት ከዓኒ ልዕሊ 75 ሚእታዊት ካብኣተን ብድበት ከዓ መሊአን ሽዑ ኣብ ኣገልግሎት ከይወዓለ። ስለዚ መዓት ሎስስ እዩ ዘሎ፣ መዓት መዓት መዓት። መንግስቲ ክሕዞ ክደሊ ከሎ እቲ ማሕበረ ቁጠባዊ ልምዓት ዝበሃል ግስጋሴ ኣዝዩ እዩ ዝዕንቀፍ። ስለዚ እዚኣ ዘይገበረቶ ነገር የላን እዛ ኣዋጅ እዚኣ ክብል እየ ደልየ። ካልእ ብዝርዝሩ ፕሮፌሰር ገሊፅዎ ስለ ዘሎ ኣብኡ ክኣቱ ይደሊ። እወ፣ ከምታ ቅድም ዝበልክዋ እንታይ እያ ናይ ኤርትራ መሬት ኣዋጅ ካብ ካልኦት ዝፍለየሉ ናይ ኤርትራ ካብ ህዝቢ ናብ መንግስቲ እዩ ዘመሓላልፎ ነቲ መሬት። ካልኦት ዓድታት ኣዋጃት እንድሕሪ ርኢናዮ ግን ካብ ገበቲ መሬት ናብ መሬት ዘይብሎም እዩ ዘመሓላልፍ። ሕጂ ካብቲ እታ ዓዲ ትገብሮ ዝነበረት ኣመሓዳድራ መሬት እታ መንግስቲ ዝበለፀ ዶ ከተመሓዳድሮ ትኽእል እያ ዝብል ሕቶ ብጣዕሚ ከቢድ እዩ እወ ኢልካ ክትምልሾ። ካልእ ነገር እታ ብሕልፊ ብሕልፊ እዛ ናይ መታሕት ናይ ጓሶት መሬት ኣብ ግብሪ ምንም ሓንቲ ነገር ስለ ዘይትብል ኣብኡ እውን ብዙሕ ፀገም ኣለዎ ኣዋጅ። ሳልሳይ ነገር እንታይ ክብል፣ መጨረሻ እንታይ ክብል ይደሊ፣ እቲ ናይ ኤርትራ ኮንስቲቱሽን ናይ 1997 ኮንስቲቱሽን እንድሕሪ ርኢናዮ እታ ናይ መሬት ኣዋጅ ከም ዘላ ኮፍ ኣቢልዋ። እታ ኮንስቲቱሽን ሲ ብዛዕባ መሬት ዝርኢ ልክዕ ነታ ናይ ኣዋጅ ናይ መንግስቲ ኣብታ መሬት ሰፊራ ዘላ። ስለዚ እንታይ ክብል ይኽእል፣ ንመጻኢ መንግስቲ ናይ ኤርትራ ሲ መጀመርታ መጀመርታ እቲ ናይ መንግስቲ ዋንነት ናይ መሬት ዘዋጻጽኣና ስለ ዘይኮነ ሪቫይዝ ክገብሮ ክርእዮ ኣለዎ። እቲ ናይ መታሕት ዘለዉ ናይ ጓሶት ኩነታት ክፍታሕ ኣለዎ። ሳልሳይ ነገር ከዓ እቲ ኮንስቲቱሽን ብዛዕባ እዚ መሬት ዝብሎ ካብቲ ኣዋጅ ዝፍለ ነገር ስለ ዘይብሉ ነዚ እውን ክርእዮ ኣለዎ። ካብቲ ከም ሶሉሽን ኢለ ክርእዮ እንተኮይነ፣ ድሓር ብዛዕባ መሬት ስቕ ኢልካ ዱብ ኢልካ ዝግበር ኣዋጅ ኣይኮነን። ብጣዕሚ ረቂቕ ዝኾነ ኢምፐሪካል ስታዲስ ክግበር ኣለዎ ኢለ እየ ዝኣምን። ኣብዚ I think ናብኣ ገጽና እንዲና ክንከይድ ቀሪበ ነይረ። ኣነ እውን ኣብ መደምደምታ ኢና። እንታይ እዩ ትፍታሕ ትብሉ እያ ነይራ ናተይ ሕቶ ዘዳለኽዋ ማለት እዩ። ልክዕ ከምኣ ከዓኒ ካብ ተዓዘብትና ብኢንቦክስ ዝመፀትኒ፣ "We lost our land, kids, family, our role under ህግደፍ regime. We are all the property of ህግደፍ or we have to leave the country. What do you think should be our priority to bring justice into Eritrea?" እዩ ዝብለና ዘሎ። ከምዚ ዝብሎ ዘሎስ ከም ዝበሉካ ግበረሎም ወይ ዓዶም ግደፈሎም ኢና ኮይንና ዘለና እሞ ገገዲፍናሎም ንወፃእ ኣለና። ኣክንዲ እቲ መሬተይ ዋሕስ ክብረተይ ኢልና ክንዲ ንቃለስ መሬትና ገዲፍና ንወፃእ ኣለና እሞ ኣብ መደምደምታ እዚአን ክልቲአን ኣተሓሒዝኩም እንታይ ክትብሉ ትኽእሉ? ሰንጋል ጀምረለይ ባ። ፅቡቅ ኣሎ። ፕሮፌሰር ተን ዘቕረበን ናይ ፍታሕ እማመ ይቕበለኒ። መሬት ኣዋጅ ነጊርናዮ ኢና። ብኩሉ ብመንፈሱን ብትሕዝቶኡን ሲ ንኤርትራ ዘይትምጥን እያ እንዲና ኢልና። እታ ናይ 97 ቅዋም ካልእ መዓልቲ ክንመፅኣ ንኽእል ኢና ፕሮፌሰር፣ ክንሪኣ ንኽእል ኢና። ብትሕዝቶኣን ብመንፈሳንሲ ካብዛ ኣዋጅ እዚኣ ትፍለ ኮይና ኣይረኸብኳን ኣነ። ገባቲት፣ ነቲ ዝነበረ ኩሉ ነቲ ያታዊ ባህልታትና ክስታይ ገይራ፣ ጨፍሊቓ ካልእ ሓድሽ ነገር ክትፈጥር ትፍትን ገለ ኮይና እያ ትስምዓኒ። ደሓን ሽዑ ክንዘራረበሉ እንዲና፣ ግን እተን ፕሮፌሰር ዝበለን ፍትሓት እዚኣተን እየን። እቲ ያታዊ ዝነበረ ባህልታትና ናብ ቦትኡ ክንምለሶ ክንክእል ኣለና። ስኒት እንታይ ኢላ ሓንቲ ካብታ መፈክርና? ናብ ንቡር ንመለስ። ንቡር ንቡር እዩ ነይሩና፣ ንቡር ኢና ስኢንና ዘለና ኢና ንብል ዘለና። እዚ ሓወይ ዝበላ ከዓ ንሱ ሓቂ እዩ። እዚ ኩሉ ክመፀና ዝኸኣለ ከምዚኦም ዝኣመሰሉ ኩሉ ስልጣን፣ ኩሉ ሓይሊ ነቲ መንግስቲ፣ ነዚ ገባቲ ኮይኑ ክሰርሕ ከገልግል ዝኽእል፣ ባዕልና እተን ኩለን ኣዋጃት ናይ ኤሪትራ እንተ ርኢናየን፣ ከምዚ ነዚ ንክንፈጥር እዩ ተዳልየን ኩለን። ስለዚ ኣይኮነን ዶ እዛ ናይ መሬት ኣዋጅ ጥራሕ፣ ኩለን ኣዋጃት ናብ ንቡር ክመልሳና ብዝኽእላ ኩነታት ጌርና ክንልውጠን እንተ ዘይክኢልና ካብ ወለዶ ናብ ወለዶ ከምዚ ዓይነት ጥራሕ ኢና ካታስትሮፊ እንዳረኣና ክንከይድ ንኽእል። ስለዚ ከም በዓል ፕሮፌሰር መፅናዕቲ ዝገበሩ ዝተመራመሩ ኤሪትራውያን ኣለውና፣ ዕድለኛታት ኢና። ስለዚ በብእዋኑ ነተን ኩለን ኣዋጃት ናይ ኤሪትራ እንዳረኣና ብኸመይ ክመሓየሻ ከም ዘለዋ ከዓኒ ሓሳብ ክንለዋወጥ ንኽእል ኢና። የቐንየለይ። እቲ ኣገዳሲ ግን ኣብዚ ሕጂ እንታይ እዩ? እቲ ጉዳይ ብዙሕ ግዜ ኣይለዓልን እዩ፣ ኣገዳሲ ከሎ ብጣዕሚ ህይወትና እዩ ምሽ ክንብል ፀኒሕና፣ ብዛዕባ መሬት ግን ኣይንዛረብን። ስለዚ ኩልኹም በጃኻትኩም ኤሪትራውያን ብዛዕባ መሬት ከም ጉዳይና ጌርና ንውሰዶ፣ መዓልታዊ ነልዕሎ፣ መዓልታዊ ንዘትየሉ፣ ሽዑ ጥራሕ እዩ ፅቡቅ ገይሩ ክርዳኣና ዝኽእል ህይወትና ምዃኑ። ባዕልና ኢና ኣፍልጦ ስለ ዘጉደልና፣ እቶም ለባማት ዝበሃሉ እቶም ጎራሓት ክብለፁልና ክኢሎም። ስለዚ መሬት ኣዋጅ ክትወፅእ ከላ እንታይ ክገብሩ ይደልዩ ከም ዘለዉ ተረዲእና ነርና እንተንኸውን ኣብ ከምዚ ኣይምወደቕናን ነርና። እዚኣ እያ ናይ መፋነዊት ለበዋይ። ቴንክ ዩ። ትውስኸለካ ዲ ፕሮፌሰር ኪዳነ? ተባሂላ እያ እታ ፀገም። ስለዚ ሓድሽ መንግስቲ እዩ ክሪኦ እምበር እዚ ዘሎ መንግስቲ እኳ ዝሪኦ ኢልካ ተስፋ ክትገብር ኣይትኽእልን። ስለዚ እወ ንሓድሽ መንግስቲ ዝመፅእ ግን ኩሉ ነገር ኣፀቢቑ ብፅፉፍ ዝበለ መገዲ ክሪኦ ኣለዎ ከም ብሓድሽ። ንሳ እያ። ስለዚ ዝውስኸላ ነገር የብለይን። የቐንየለይ። ኣራይ፣ የቐንየልና። ኣይ ቲንክ ኣብዚ ወዲእና ኢና መደብና። ፕሮፌሰር ኪዳነ፣ ከምቲ ኩሉ ሻዕ እንዳመፃኻ ዕድሜና ኣኽቢርካ ንመንእሰያት ትምህሮ፣ ሕጂ እውን ቀፃሊ ከተድሊ ኢኻ። የቐንየልና፣ ክብረት ሃበልና። ከምኡ እውን ሰንጋል ዓብዱሰላም ብድሕሪት ኮይኑ ዝተሓጋገዘና ብጣዕሚ ነመስግን። ኩልኹም ተኸታተልቲ ከዓኒ የቐንየልና። መመፂኹም ካብዞም ፀጋ ዘለዎም ኣሕዋትኩምን ኣያታትኩምን መፂኹም ክትመሃሩ ደስ ይብለና። ክትገብርዎ ዘለኩም ኢለ እየ ከዓ ዝሓስብ እሞኒ፣ ከምዚ ሓደ ኣብዚ ተኸታታሊ ክብሎ ዝፀንሐስ ከይከፈልና እንመሃረሉ ቦታ ረኺብና መፂኹም ትምህሩና ኣለኹም እሞ የቐንየልና ክብል ፀኒሑ እሞኒ፣ ከይከፈልካ ትመሃሮ እዩ። ግዜኻ ጥራሕ ከፊልካ መመፂኹም ክትመሃሩ መንእሰያት ከዓ ይዕድመኩም። የቐንየልና ኩልኹም። ንገነትካ የቐንየልና ኢሎም ዶ ዋላ ኣይበሉን? ንሕና እዚኦም ካባና ድዮም ዘለዉ? በሎ ንገነትካ የቐንየልና ይብሉ። የቐንየልና። ንኹልና። ቴንክ ዩ። ብሩኽ መዓልቲ። ቴንክ ዩ።